ለዓለም ወለዓለመ ዓለም። ናአኵተከ እግዚኦ፣ ንሴብሐከ፣ ንባርከከ እግዚኦ፣ ንትአመነከ፣ ንስእለከ እግዚኦ፣ ናስተበቍዐከ፣ ንገኒ ለከ እግዚኦ፣ ወንትቀነይ ለስምከ ቅዱስ። እሰግድ ለከ ዘለከ እሰግድ፣ ኵሉ ብርክ ወለከ ይትቀነይ ኵሉ ልሳን። አንተ ውእቱ አምላከ አማልክት ወእግዚአ አጋእዝት ወንጉሠ ነገሥት፣ አምላክ አንተ ለኵሉ ዘሥጋ ወለኵላ ዘነፍስ። ንጼውዐከ ንሕነ በከመ መሀረነ ቅዱስ ወልድከ እንዘ ይብል አንትሙሰ ሶበ ትጼልዩ ከመዝ በሉ። ቅዱስ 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 እግዚአብሔር ኣምላኽና፣ ዝነበርካ ዘለኻ ንኹሉ ኣሕሊፍካ ድማ ንዘለኣለም ዓለም ትነብር። ካብ ምስራቅ ክሳዕ ምዕራብ፣ ካብ ሰሜን ክሳዕ ደቡብ ስምካ ንዘለኣለም ዓለም ተመስገነ ይኹን። ስለ ኣምላኽነትካ፣ ስለ ፈጣሪነትካ፣ ስለ ጎይትነትካ ቅዱስ እግዚኣብሔር ኣምላኽና ነኽብረካ፣ ነመስግነካ፣ ነገልግለካ፣ ንግዝኣካ፣ ፍግም ኢልና ድማ ንሰግደልካ። ሰዓት መዓልቲ ዝባረካልና ንስኻ ኢኻ እሞ፣ ሰዓት እዛ ምሸት እዚኣን ሰዓት እዛ ለይቲ እዚኣን ድማ ባርኸልና። ንጸሎት፣ ንምስጋና፣ ንቓልካ ዝኸውን ግዜን ሰዓትን ጉልበትን ስለ ዝሃብካና ድማ ነመስግነካ። እቲ እንእከቦ ድማ እግዚኣብሔር ኣምላኽና ንዓኻ ንኽብሪ፣ ንዓና ድማ ካብ ቃልካ መምርሒ ረኺብና መወዳእታና መጸበቒ ግበረልና። ጉባኤና ብሰላም ኣጀሚርካ ብሰላም ድማ ኣፈጽመና። እንጽልዮ ጸሎት እስኻ ስምዓና፣ እትነግረና ቃልካ ድማ ንሕና ድማ ሰማዕቲ ኮይንና ብቃልካ ተመሪሕና ነበርቲ ግበረና። እዚ ጾም እዚ እግዚኣብሔር ኣምላኽና እስኻ እትሪኦ፣ እስኻ እትቕበሎ ጾም ግበረልና። ካብ ልምድን ባህልን ወፂና ብእምነትካ ተመሊእና ብቅዱስ መንፈስካ ተመሪሕና ክንጸሞ እሞ ሰማያዊ ህይወትን ምድራዊ ሰላምን በረኸትን ክንረኽበሉ ንስኻ ሓግዘና። እዚ ጾም እዚ ኩሉ ኩነታትና ዝልውጥ፣ ዘጸብቕ፣ ዘቕንዕ፣ ዘጥዕም ግበረልና። ኣብ ሓዘን ዘለዉ ኣጸናንዓልና፣ ንዝዓረፉ መንግስትኻ ኣውርሰልና፣ ጠምዮም ጸሚኦም ዘለዉ ንስዓልና፣ ብስጋ ብነፍሲ ዝተኣስሩ ፍትሓልና፣ ፋሕ ዝበሉ ኣክበልና፣ ኩሎም ወሊድና እነዕብዮም ዘለና ባርኸልና፣ ንዓኻ ዝኾኑ ግበረልና፣ ኣብ ወፍሪ ዘለዉ ደሓን የእትወልና፣ ኣብ መገሻ ዘለዉ ድማ ደሓን ምለሰልና። ዑደተ ሆሳዕናኻ ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ጥዱዓን ሣህሉ ወሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ትክልዋን ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ሓልወና ብኣፉን መንፈስ ቅዱስ። በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ምእንተ እግዝእትነ ማርያም። በእንተ እግዝእትነ ማርያም መሐረነ ክርስቶስ። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቃብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት ከም መወዳእታ ግዜ ዕድመ ሰብ ትቑጸር። ናይ ምስጋና ጸሎት ሰናይ ነገር ንገበረልና። ይቕረ በሃሊ እግዚኣብሔር ኣቦን ጎይታና ኣምላኽናን መድሓንናን ኢየሱስ ክርስቶስ ነመስግኖ ኣለና። ሰዊርናን ረዲኡናን እዩ። ሓሊውናን ኣቕሪብናን ተቐቢልናን ተማዕቕብናን ኣጽኒዕናን ክሳዕ እዛ ሰዓት እዚኣ እውን ኣብጽሒና እዩ። ሕጂ እውን በዛ ቅድስቲ ዕለት እዚኣን ብኩሉ ዘመን ህይወትናን ብፍጹም ሰላም ክሕልወና ኩሉ ንጽሕ እግዚኣብሔር ኣምላኽና ንልምኖ ኣለና። ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ፣ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእኻናን ዝሓለኻናን፣ ናባኻ እውን ስለ ዘቕረብካናን ተቐበልካናን፣ ስለ ዘዕቆብካናን ዘጽናዕኻናን፣ ክሳዕ እዛ ሰዓት እዚኣ እውን ስለ ዘብጻሕኻና ነመስግነካ ኣለና። ኦ ጎይታ ይቕረ በለልና። ኦ መፍቀሪ ሰብ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንዓኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣን፣ ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ ኣብ ዘዘለናዮ ቦታ እውን ኣርሕቕ። ዝጥዕምን ዝሓይሽን ኣዘልና፣ ተመንን ቅርቢትን ኩሉ ሓይሊ ጸላእን ክረግጽ ስልጣን ዝሃብካና ንስኻ ኢኻ እሞ፣ ካብ ኩሉ ክፉእ ኣድሕነና፣ ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕዎም ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ናይ ንስሓ መዝሙር፣ መዝሙር 51። ወኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምሲስካ ኣበሳይ ኣጸቢቕካ ሕጸበኒ። ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ፍርድኻ ንጹህ ኰንካ ትርከብ። ኣነ ንዓኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እነሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰተኒ። እነሆ ንሓቂ ኣብ ውሽጢኻ ትደልዮ፣ ኣብ ሕቡእ ጥበብ መሃረኒ፣ ምእንቲ ክጸሪ ስስዕ ምዛ ኣጽርየኒ። ካብ በረድ ክጽዕዱ ሕጸበኒ። እተን ዝቐጥቀጥካየን ኣዕጽምቲ ይሕጎሳስ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ወኣምላክ ጽሩይ ልቢ ፍጠረለይ፣ ጽኑዕ መንፈስ ካብ ውሽጠይ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ። ልሳነይ ጽድቅኻ እልል ክትብለሉ እያ። ጎይታ ኣፈይ ምስጋና ክነግር፣ ንስኻ ናፍረይ ክፈት። መስዋእቲ ባህ ኣየብለካን እዩ፣ እንተዘይኮነስ መቕረብኩልካ ነይረ። ንመስዋእቲ ምራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ወኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ፣ መካትያት ኢየሩሳሌም ንደቕ። ሽዑ መስዋእቲ ጽድቂ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣርሑ ከቕርቡልካ እዮም። ሃሌሉያ። ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ እልምኖ። መዛሙር ዓድሉልና እምበይ ዶክተር። ሓራይ። መዝሙር 130 ረዘነት፣ 131 ኤልሳቤጥ፣ 132 ትምኒት፣ 133 ኣቦ ቀሺ፣ 134 መምህር ሳራ፣ 137 ኣቦይ መርጌታ፣ 138 ኣነ ከንብባ እየ፣ 141 ረዘነት፣ 142 ትምኒት፣ 146 ኣነ ከንብባ እየ፣ 147 መምህር ሳራ፣ 148 ኣቦይ መርጌታ። ኣይ፣ ቃለ ህይወት የስምዓልና እምበይ ዶክተር። መዝሙር 148። ሃሌሉያ። ንእግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ። ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣቱም ናይ ሰማየ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለኣለም ኣለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ቃሉ እተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም፣ ፈረይቲ ኣእዋምን ጽሕድታትን ኩልኹም፣ ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን፣ ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረድቲ ምድርን ኣጉባዝን ጎራዙትን ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ፣ ግርማኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል ዝቐርቦ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት፣ ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርህ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ፣ ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ሕፃን ከም ስርዓት ሕጊ ክገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ባረኾ። ወጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ብሴር ኣቦኻን መንፈስ ቅዱስን ሎምን ኩሉ ሰዓን ንሰግደልካ ኣሎና። ኣሜን። ኣሜን። ክፍልታት ጸሎት መምህር ሳራ። ሕራይ መምህር ኣይነሽ ካልእ። ኦኬ፣ ቴንክ ዩ። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኩነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቅጥን ኣለኹ። ግንከ ነፍሰይ ጌና ኣብ መሬት ትነብሪ ካብ ሃሎኺስ ተነስሒ፣ ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትህኪት ተንሲእኪ ናብ መድሃኒኺ ብንስሓ፣ ኦ ኣምላኸይ መሃረንን ኣድህነንን እናበልኪ ተማሕፀኒ። ስብሓት ለኣብ ለወልድ ወመንፈስ ቅዱስ ኣሜን። ኣሜን። መዋእል ሰብ ዘይውዳእ ረዘነት። ና። ረዘነት ኣለኺ ዶ? መምህር ትምኒት? ከመይ ኣምሲኹም? ንእሽተይ ትሕት ባትለ። እግዚኣብሔር ይመስገን። መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተ ዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሸለልተኛን ከዳዕን ስጋኺ እንከለኺ፣ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እምብርከኽ፣ በቲ መለኮታዊ ነጸብራቓዊ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ፣ ኣፍ ልበይ እናወቓዕኹ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ ይብል ኣለኹ። ይእዜኒ ወዘልፈኒ ወለዓለመ ዓለም ኣሜን። ኦ ንጽህቲ ድንግል ኤልሳቤጥ፣ ሚዩት ኢኺ ዘለኺ። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቅስቓስን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምን ኣላይትን ኣደ ኢኺ። ኣደ ምንጪ ህይወት፣ ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋ ኢኺ። ኣሜን። ኦ ጎይታ፣ በዛ ለይቲ እዚኣ ረዘነት ኣለኺ ዲኺ? ሚዩት ኢኺ ነይርኪ ዓንተቦይ። ሶሪ፣ ኣለኹ። ኣብያትኒ ጸኒሓ ኮምፒውተር። ሓራይ። ከመይ ኣምሲኹም? እግዚኣብሔር ይመስገን። ኦ ጎይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረከትካ ኣዝዩ ብዙሕ እዩ፣ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ እሞ፣ ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ካብ ኣብ እዋኑ ምግቢ ትህቦም፣ ኦ ኣምላኽናን መድሓኒናን። ኦ ተስፋ ኩሉ ወሰናት ምድሪ ስምዓና፣ ኦ ጎይታ ንስኻ ኢኻ ኣብዚ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ ብሩኽ ኢኻ እሞ ሓቅነትካ ርድኣኒ። ኦ ጎይታ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ ምሕረትካ ንዘለኣለም ይንበር። ኦ ጎይታ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታይ ንዓኻ በዲለ እየ እሞ መሓረንን ነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታይ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወተይ ኢኻ፣ ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከኣ ናብ ቅኑዓት ልቢ ትምጻእ። ጸጋን በረከትን ምስጋናን ብሓቂ ናትካ እዩ። ብቕድሚ ዓለም ዝነበርካን ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ኣሜን። ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጽጽባሕ፣ ሓቅነትካ ድማ ለይቲ ለይቲ የዘንቱ። ኣሜን። ኣሜን። ውዳሴ ስሉስ ቅዱስ መምህር ሳራ። ሕራይ ዶክተር። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስቲ ድንግል ዝተወልደ መሃረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሃረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሞታት ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሃረና። ምስጋና ንኣብን ንወልድን ንመንፈስ ቅዱስን ሎምን ኩሉ ሳዕን ዘለኣለም ዓለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና። ኦ ጎይታ ንሕሙማት ጽቡቕ ኣብጽሓዮ እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ መሓረና። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና። ልማኖና ከኣ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና፣ ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኣሜን። ምስጋና ንቅድስት ድንግል ማርያም። ሳሙኤል። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታና ለምንልና። ኦ ቅድስቲ ድንግል ማርያም ወላዲተ ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ብኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ኣዘክርና። መእተዊ ጸሎተ ሃይማኖት መምህር ሳራ። ሕራይ ዶክተር። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲተ ኣምላኽ ምእንቲ እቲ ብልዕሌና ዝስመ ቅዱስ ስምካ ኢልካ ኦ ጐይታ ይቕረ በለልና። ኦ ጐይታ ከም ምሕረትካ ደኣ እምበር ከም ተግባርና ኣይኹን። በከመ ምሕረትከ ለነ ወአኮ በከመ ኣበሳነ በከመ ምሕረትከ ኣምላክነ ወአኮ በከመ ኣበሳነ በከመ ምሕረትከ ኣምላክነ ወአኮ በከመ ኣበሳነ። ኦ ጐይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን እንደገና ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጐይታ፣ ኣብዛ መዓልቲ እዚኣ ናብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣእናዮ፣ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ፣ ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ዓለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጐይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ተመላእኻን ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት እውን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም፣ ኦ ጐይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልመናና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያትን ርድኣና፣ ብህልውናኦም ቅንዕቆም ብቅዱሳን መላእኽትኻ ሓልወና፣ ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ፣ ኣሜን። ኦ ጐይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ክብርን ምስጋናን ንኣምላኽ ይኹን። እግዚኣብሔር ይቀበሎ። ኣሜን። ኣሜን። ቃለ ህይወት፣ ቃለ ህይወት የስምዓልና ኣቦና። ኩልኹም ነዚ ቅድስቲ ቤተ ክርስቲያን ትህቦ ናይ ሰሉስ ጸሎተ ሰርክን ከምኡውን ምስጢራት ቤተ ክርስቲያን፣ ኣእማድ ቤተ ክርስቲያን፣ ስነ ምግባራት ቅድስቲ ቤተ ክርስቲያን ኣብ ዘዘለኹሞ ኮንኩም ብጥብኣትን ብኣንቃዕድዎን ትከታተልዎ ዘለኹም ቅድስቲ ቤተ ክርስቲያን ዕሴተ ጻድቃን ዓስበ ትሑታን ንኽፈልኩም ትብል። እቲ ክሳብ ሕዚ ሰዓት እዚ ብደሓነ ሰላም ዓቂቡ ንምርኻብ ዘብቅዓና ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሸግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውፃእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ዘለኹም ደበሳ ቅዱሳን ይደብስኩም። ንኹላህና ኸዓ ዘስተውዕል ኣእምሮ ሂቡ መወዳእታና የጸብቐልና። ኣብ ዝሓለፈ ጉባኤና ማለት ከም ሎሚ ሶሉስ ከም ፍቓድ እግዚኣብሔር ኣብቲ ጥቕሚ ፍርሃት እግዚኣብሔር፣ ፍርሃት እግዚኣብሔር ንምንታይ እዩ ዝጠቅም ኣብ ዝብል ኣርእስቲ 12 ክሳብ 15 ዘሎ ኣርባዕተ ኣርእስታት ርኢና ማለት እዩ። ንሱ ኸዓ እንታይ እዩ? ረድኤትን ወልታን ይኾነልካ። ካልኣይ ብፅና የውህበካ፣ ብፁዕ ትኸውን ኣብ ቅድሚ እግዚኣብሔር ናይ ብፅና ጸጋ የውህበካ። መበል 14 ጸሎትካ ይስማዕ፣ ፍቓድካ ድማ ይፍጸመልካ። ማለት እግዚኣብሔር ፍቓድ ትፈርህዎ ይፍጽም፣ ኣብያቶም ይሰምዕ፣ ንብዓቶም ከዓ ይደርዝ ካብ ዝብል ቃል ወንጌል ቃል ዳዊት። መበል 15 ካብ ሞት ትናገፍ፣ ህይወት ከዓ ትረክብ እዩ። ስለዚ ኣብ ዝሓለፈ ፍርሃት ኣምላኽ እንታይ እዩ ክንብል ከለና ሲ ኣብ ምሳሌ ኩላኩም ትዝክርዎ ኢኹም ካብ ምዕራፍ 3 ካብ 11 ጀሚሩ እንታይ እዩ ዝወድእ? ኣብ የማና ነዊሕ ዕድመ ኣብ ጸጋማ ከዓ ሃብትን ክብረትን ኣለዋ። ንዝሕዝዋ ኦም ህይወት ኣጽንዑ ዝሕዛ ዘበለ ከዓ ብፁዕ እዩ። ብዛዕባ ፍርሃት እግዚኣብሔር ብዛዕባ መጀመርያ ጥበብ ክዛረብ ከሎ ማለት እዩ። ስለዚ እዚኦም ኣርባዕተ ንኡሳት ኢና ርኢና። ኣብቲ ዓቢ ርእስትና ፍርሃት እግዚኣብሔር ንምንታይ ይጠቅም ወይ ጥቕሚ ፍርሃት እግዚኣብሔር ኣብ ዝብል ምናልባት ዘይነበርና ብድሕሪኡ እውን ግዜ ጌርና ክንሰምዖ ክንከታተሎ ዘይከኣልና መጽሓፍ ዘይብልና ሰባት እውን ክንህሉ ስለ ንኽእል ረድኤትን ወልታን ይኾነልካ፣ ብፅና የውህበካ፣ ጸሎትካ ይስማዕ፣ ፍቓድካ ይፍጸም፣ ካብ ሞት ትናገፍ፣ ብህይወት ድማ ትነብር። ነዚኦም ኢና ርኢና። ሎሚ ከም ፍቓድ እግዚኣብሔር መበል 16 ንኡስ ኣርእስቲ ምዃኑ ማለት እዩ። ካሕሳን ዓስብን ትቕበል ዝብል ንኡስ ኣርእስቲ ኢና ክንጅምር። ነቶም መጽሓፍ ሒዝና ዘለና ኣብ ገጽ 476፣ ሶፍት ኮፒ ትጥቀሙ እንተለኹም ከምዚ ኣነ ዝጥቀመሉ ዘለኹ ገጽ 536 ማለት እዩ። ካሕሳን ዓስብን ትቕበል። መሪሕ ጥቕስና ምሳሌ 13:13፣ ነቲ ቃል ዝንዕቆ ነፍሱ የጥፍኣ፣ ነቲ ትእዛዝ ዝፈርሖ ግና ክከሓስ እዩ። ነቲ ትእዛዝ ዝፈርሖ ግና ክከሓስ እዩ። ኣብ ዝሓለፈ ግዜና እግዚኣብሔር ነቶም ንዑ ዝፈርሑ ከመይ ገይሩ ከም ዝኸሓሶም፣ ነተን መሕረስቲ ናይ ግብፂ ንበዓል ዳንኤል ካብ ኣፍ ኣናብስቲ፣ ንበዓል ኣናንያን ኣዛርያን ካብ ጉሁር ሓዊ፣ ንዮሴፍ ካብቲ ኩሉ ዝበፅሖ ዝነበረ መፈንጠራ ኣምፂኡ ከመይ ገይሩ ይኽሕሶ ከም ዝነበረ፣ ነቲ ትእዛዝ ዝፈርሖ ግና ክከሓስ እዩ ኢሉ። እቶም ብፍርሃት ኣምላኽ ዝስዕብዎ ኩሎም ነቲ መገዲ ከቢድ ዋጋ እናኸፈሉ እዮም ዝጓዓዝዎ። ንኣምላኽ ምፍራሕ ካብ ዝጀመርካሉ እዋን ጀሚሩ ነዛ ዓለም ስደተኛን ጓናን ኢኻ እትኸውን። ዘይዓድኻ ምዃና ጥራይ ዘይኮነ፣ ኣብ ትሕቲ ግዝኣት ጸላኢኻ ዲያብሎስ እትመሓደር ዓለም ምዃና ድማ ነቲ እትኸፍሎ ዋጋ ኣዝዩ ዘዕብዮ ኢሉ። ወንጌል ዮሃንስ 12:31፣ ወንጌል ዮሃንስ 14:30፣ ወንጌል ዮሃንስ 16:11፣ ከምኡውን ተወሳኺ ብዙሕ ጥቕስታት ኣለዎ። ጎይታ እውን ባዕሉን ብሃዋርያቱን ዓለም ከም ተሓልፍን እቶም ብፍርሃት ክመላለሱ ዝደልዩ ኩሎም ከም ዝስጎጉን ኣረጋጊጹልና እዩ። ዮሃንስ ወንጌል ምዕራፍ 7 ቁጽሪ 7፣ ዮሃንስ ወንጌል ምዕራፍ 15 ቁጽሪ 8፣ ዮሃንስ ወንጌል ምዕራፍ 17 ቁጽሪ 14 ክሳብ 17፣ ከምኡውን ብዙሕ ተወሳኺ ጥቕስታት ኣለዎ። ዓለም ከም ትጸልኣና ጥራይ ዘይኮነ፣ ንሕና ንዓለም ክንጸልኣ ከም ዝግብኣና እውን ብንጹር ተነጊሩና እዩ። ቀዳማይ ዮሃንስ ምዕራፍ 2 ቁጽሪ 15 ክሳብ 17፣ ያዕቆብ ምዕራፍ 4 ቁጽሪ 4፣ ቆላሴ ወይ ቆላስዩስ ምዕራፍ 3 ካብ 1 ክሳብ 3፣ ሮሜ ምዕራፍ 12 ቁጽሪ 2፣ ነዛ ዓለም እዚኣ ኣይትምሰልዋ እዩ። ስለዚ እቲ ኣብ እትጸልኦን ንሱ እውን ዝጸልኣን ዓለም ዝነብር ፍርሃት እግዚኣብሔር ዘለዎ ሰብ ኣብዛ ምድሪ እዚኣ ክኸፍሎ ዝኽእል ዋጋ ብዓይነቱ፣ ብመጠኑ ኾነ ብንውሓቱ ከቢድ ከም ዝኾነ መግለጺ ዘየድልዮ እዩ። ካብ ታራ ጽልእን ተነጽሎን ክሳዕ ሞት ክበጽሕ ዝኽእል ድማ እዩ። ነዚ ኣብ ምድሪ ንፈራሕቲ ኣምላኽ ዝወርዶም መሪር መከራ ተጻዊሩ፣ ነቲ ኣብ ምድሪ ንፈራሕቲ ኣምላኽ ዝወርዶም መከራ፣ መሪር መከራ ተጻወርቲ ዝገብሮም እቲ ክርስቶስ ዝህቦም ካሕሳን ዓስብን እዩ። ሮሜ 8 ካብ 18 ክሳብ 19፣ ካልኣይ ቆሮንቶስ ምዕራፍ 4 ካብ 17 ክሳብ 18። እቲ ብዝሓደሮ ዕዙዝ ፍርሃት እግዚኣብሔር ርእሰ ሃዋርያት ክኸውን ዝተሓርየ ቅዱስ ጴጥሮስ፣ "ንሕና ኩሉ ሓዲግና ስዒብናካ፣ እንታይ ኮን ክንረክብ ኢና?" ኢሉ ምስ ሓተተ፣ ጎይታና ዝሃቦ መልሲ ዓስቢ ፈራሕቲ እግዚኣብሔር ብስእላዊ መልክዕ ዘርእየና እዩ። ማቴዎስ 19 ቁጽሪ 27 ክሳብ 30፣ ማርቆስ 10 ካብ 28 ክሳብ 31፣ ሉቃስ 18 28 ክሳብ 30። ልብና ወርትግ ነዛ ሕቶ እዚኣን ነቲ ንዓኣ ዝተዋህበ መልስን ክሓትትን ክሰምዕን እንተዘይክኢሉ፣ ነቲ ንቕድሚት ክደፍኦ ዝኽእል ደራኺ ሓይሊ ስኢኑ ሕሉልን ድኹምን ህይወት እዩ ዝመርሕ። እግዚኣብሔር ናይ ዝኾነ ሰብ በዓል ዕዳ ኣይኮነን። ንስሙ ዝኸፈልካዮ ዋጋ ዝርስዕ ገፋዒ ኣምላኽ ኣይኮነን። ዓስቡን ደሞዙን ምስኡን ቀቅድሚኡን ዝኸይድ ኣምላኽ እዩ። ኢሳያስ 40 ቁጽሪ 10፣ ኢሳያስ 62 ቁጽሪ 11፣ ዕብራውያን 6 9 ክሳብ 10። ስለዚ ድማ ቅዱሳን ሃዋርያት ንፈራሕቲ እግዚኣብሔር ዘይረክስን ዘይሓልፍን ዘይጽምሉን ዓስቢ ተዳልዩሎም ከም ዘሎ ብምንጋር የተባብዑ ነበሩ። ቀዳማይ ጴጥሮስ ምዕራፍ 1 ካብ 6 ክሳብ 9፣ ዕብራውያን ምዕራፍ 10 ካብ 32 ክሳብ 36። ስለዚ ነቲ ተዳልዩ ዘሎ ዓስቢ ከይሓሰበ ዝጓዓዝ ኣእምሮ ከይተረድኦ ንውድቀቱ ዝሓለነ ውጹዕ ኣእምሮ እዩ። ካብዚ ከምዚ ኸዓ ሰውረና እግዚኣብሔር። ካሕሳኻን ዓስብኻን እናሓሰብካ ምኻድ እቲ ዝዓበየን ዝሓየለን ክሳብ ዓወት ዘብጽሕ ጥበብ እዩ። እቶም 24 ሽማግለታት ማለት ካህናተ ሰማይ እቲ ካልኣይ ወዮ ምስ ሓለፈ ዝበልዎ ብብርቱዕ ድምፂ ዝተዘርበ ቃል ካሕሳ ፈራሕቲ እግዚኣብሔር ርጉፅን ዓብይን ምዃኑ ዘረጋግጸልና እዩ። ኣህዛብ ተቖጢዖም ቁጥዓኻ እውን መጺኡ። እቲ ንምዉታት እትፈርደሉ ንባሮትካ ነቶም ንነቢያትን ቅዱሳንን ንስምካ ንዝፈርሁ ንኣሽቱን ዓበይትን ዓስቦም እትህበሉ ነቶም መጥፋእቲ ምድሪ እውን እተጥፍኣሉ ዘመን መጺኡ በሉ። ራእይ ዮሃንስ 11 ቁጽሪ 18። መበል 17 ንኡስ ኣርእስቲ ንዘርእኻ ጸግዒ ይኾነልካ ኢሉ። ምሳሌ 14:26 ጽኑዕ እምነት ኣብ ምፍራሕ እግዚኣብሔር እዩ፣ ንደቁ ኸዓ ጸግዒ ይኾኖም። ቃሉ ከም ዘረጋግጸልና ደቂ ሰባት ክንባዛሕ ኣምላኻዊ መደብን ትእዛዝን እምበር ሰብኣውን ባህርያውን ሕጊ ኣይኮነን። እቲ ኣብ ውሽጢ ሰብ ተደኪኑ ዘሎ ናይ ምብዛሕ ባህጊ ድማ ኣምላኽ ዝተኸሎ እምበር ሰብ ካብ ገዛእ ርእሱ ዘመንጨዎ ኣይኮነን። እግዚኣብሔር ክንባዛሕ ዝደለየሉ ዕላማ ብነቢ ምልክያስ ከምዚ ኢሉ ገሊጹልና ኣሎ። ሓደ ደይኮነን ነዚ ዝገበረ፣ ንሱ እውን ዕዙዝ መንፈስ ነበሮ። እቲ ሓደ ኸ ስለምንታይ እዩ ነዚ ዝገበሮ? ዘርኢ ኣምላኽ ስለ ዝደለ እዩ። እምበኣርሲ መንፈስኩም ሓልዉ፣ ነታ ሰበይቲ ንእስነቱ ኸዓ ሓደ እኳ ኣይጥለም። ሚልክያስ ምዕራፍ 2 ቁጽሪ 15። እግዚኣብሔር ንሓደ ሰብ ክሓርዮን ክጽውዖን ከሎ ንዘርኡ ድማ እምበር ንዕኡ ጥራሕ ኣይኮነን ዝሓርዮ። ስለዚ ድማ እዩ ኪዳኑ፣ ተስፋታቱ፣ ዓስቡ፣ ፍርዱ ከይተረፈ ንዘርኡ ሓዊሱ ቃል ዝኣትወሉ። ነቲ ዝኣተዎ ቃል ድማ ብጽኑዕ እዩ ዝፍጽሞ። እዚ ሓቂ እዚ ኣብቲ ምስጢረ ተክሊል ዝብል ትምህርቲ ኣብ ቀዳማይ ክፋል ናይዛ መጽሓፍ ኣብቲ ውሉድ ንምውላድ ዝብል ሳልሳይ ዕላማ ብሰፊሑ ተገሊጹ ስለ ዘሎ ንዕኡ ምውካስ ጠቓሚ እዩ። ነቦና ኣብርሃም ምድሪ ከነኣን ንዘርኡ ከም ዘረስትዮም ዝኣተዎ ቃል ኣይዓጸፈን። ዘፍጥረት 12:7፣ ዘፍጥረት 15 ካብ 7 ክሳብ 21፣ ዘጸኣት 38፣ ከምኡውን ብዙሕ ተወሰኽቲ ጥቕስታት ኣለዎ። እቶም መጽሓፍ ገንጺልና ዘለና ግዜ ጌርና ከነንብቦ ኣዝዩ ሓጋዚ እዩ። ዘርኢ ኣብርሃም ብሰሪ ትሪ ልቦም ክወርሱ ዘይበቕዑ እኳ እንተነበሩ፣ እግዚኣብሔር ግና ነቶም ብፍርሓቶም ዘኽብርዎ ኣቦታቶምን ነቲ ዝኣተወሎም ኪዳንን ዘኪሩ ንደቆም ጸግዒ ክኾኖም ከረስትዮም እውን ፈተወ። ነቲ ብክርስቶስ ዝርከብ ምድሓን፣ ነቲ ብክርስቶስ ዝርከብ ምድሓን ንኹሉ ህዝቢ ዓለም ክህብ ዝፈተወ እውን ነቲ ምስ ኣብርሃምን ይስሐቅን ያዕቆብን ዝኣተዎ ኪዳን ብምዝካር እዩ። ወንጌል ሉቃስ ምዕራፍ 1 ካብ 54 ክሳብ 55፣ ካብ ቁጽሪ 72 ክሳብ 73 ኣቦና ካህን ዘካርያስ ብዛዕባ ኪዳን እግዚኣብሔር ኣልዒሉ ዝበሎ ቃል እዩ። ገላትያ 3:16 ክሳብ 17። ስለዚ ሓደ ሰብ ብፍርሓት እግዚኣብሔር ክመላለስ ከሎ ካብ ገዛእ ህይወቱ ሓሊፉ ክሳብ 1000 ወለዶታት ዝኣክል ንዘርኡ በረኸትን ረድኤትን ከውርስ ይኽእል እዩ። ዘጸኣት 34:7፣ ዘጸኣት 20:6፣ ዘዳግም 5:10፣ ከምኡውን ብዙሕ ተወሳኺ ጥቕስታት ኣለዎ። ብዝነበሮ ልዑል ፍርሓት እግዚኣብሔር ንወለዶታቱ ምሕረትን ረድኤትን ዘውረሰ ዓብይ ናይ ኣምላኽ ሰብ ድማ ቅዱስ ዳዊት እዩ። እግዚኣብሔር ብፍርሓት ባሪኡ ዝተሰምዖ ዕግበትን ክብርን ድማ ከም ልበይ ዝኾነ ሰብ ረኸብኩ ብዝብል ምሩጽ ቃላት ገሊጽዎ እዩ። ቀዳማይ ሳሙኤል ምዕራፍ 13 ቁጽሪ 17፣ ግብረ ሃዋርያት ምዕራፍ 7 ቁጽሪ 46፣ ግብረ ሃዋርያት 13:22። ንመንግስቱ ክሳዕ ዘለኣለም ከም ዘጽንዓሉ ድማ ቃል ኣተወሉ። እንተኾነ ዳዊት ንዘለኣለም ዝነብር ሰብ ኣይነበረን። ይትረፍ ንዘለኣለም ክነብርሲ ዕድሚኡ ናብ 100 ዓመት እኳ ኣይተጸግዐን። እሞ እዚ ንዘለኣለም ዝብል ተስፋ ደኣ ኣብ መን እዩ ክፍጸም? ኣብቶም ካብኡ ዝፈረዩ ደቁን ዘርኡን፣ ብዓብዩ ኸኣ ኣብቲ ወዲ ዳዊት ዝተሰምየ ናይ ዳዊት ስሩን ዘርእን ዝኾነ ክርስቶስ እዩ ዝፍጸም። ካልኣይ ሳሙኤል ምዕራፍ 7 ቁጽሪ 12ን 16፣ መዝሙር ዳዊት 89:3 ክሳብ 4፣ ኢሳያስ 9 ካብ 6 ክሳብ 7፣ ከምኡውን ብዙሕ ተወሰኽቲ ጥቕስታት ኣለዎ እዩ። እግዚኣብሔር ነቲ ንኣብርሃም ኮነ ንዳዊት ዝሃቦ ቃል ምእንቲ ክፍጽም፣ ንኢየሱስ ነቲ ፍጻመ ኩሉ ትንቢታትን ተስፋታትን ዝኾነ ቅዱስ ናይ ባህሪ ወዱ ብስጋ ካባታቶም ከም ዝውለድ ገበረ እዩ። እግዚኣብሔር ነቲ ንቅዱሳን ኣቦታት ዝኣተዎ ኪዳን ብምኽንያት ዘርኦም ተጣዒሱ ከቶ ኣይስርዞን እዩ። መዝሙር ዳዊት 89 ቁጽሪ 19 ክሳብ 37። ካብ ዘርኢ ዳዊት ንእግዚኣብሔር ዝበደሉ ብዙሓት እኳ እንተነበሩ፣ ንዓታቶም ደኣ ይቐጽዖም እምበር፣ ነቲ መብራህቲ ዳዊት ከጥፍእ ግን ኣይፈቐደን። ካልኣይ ሳሙኤል 21:17፣ ቀዳማይ ነገስት 11:36፣ ቀዳማይ ነገስት 15 ቁጽሪ 4፣ ከምኡውን ተወሰኽቲ ብዙሕ ጥቕስታት ኣለዎ። እቲ ሱር ኮይኑ ንዳዊት ዝፈጠረን ዝፈረየን ጎይታ ብስጋ ካብኡ ምውላዱ ኣቦ ክርስቶስ ናይ ምዃን ንዘርኡ ድማ ኣሕዋት ክርስቶስ ናይ ምዃን ዕዙዝ ክብሪ ኣጓናጸፎም። ማቴዎስ 1:1፣ ማቴዎስ 12:23፣ ማቴዎስ 15:22፣ ከምኡ እውን ብዙሕ ተወሰኽቲ ጥቕስታት ኣለዉ። ነቶም ንዕኡ ምፍራሕ ዝተጸየፉ ሕሱማት ወለዲ እውን ብዘርኦም ገይሩ ከም ዝቐጽዖም ኣፍሊጡ እዩ። ዘጸኣት 20 ካብ 5 ክሳብ 6፣ ዘጸኣት 34 ቁጽሪ 6ን 7ን፣ ካልኣይ ነገስቲ 21 ካብ 1 ክሳብ 18። እምበኣር ፍርሓት እግዚኣብሔር ን1000 ወለዶታት ዝኣክል ዘርብሕ እቲ ዝኸበረ መንፈሳዊ ባህሪ ካብ ኮነ፣ ንደቅኻ ውሕስነት ክኾኖም ብዝብል ኣተሓሳስባ ንብረትን ገንዘብን ትምህርትን ጥራሕ ክትሓድገሎም ኢልካ ሃተምተም ካብ ምባል፣ ነታ ኣብ ኩሉ ዘመንን ቦታን ጸግዕን ኣቦን ክኾኖም ዝኽእል ኣምላኽ ብፍርሓትካ ከተስተምህሮ መዳርግቲ ኣልቦ ክቡር ምርጫ እዩ። መጀመርታ እሞ ህላውነት ወለዶኻ ብፍርሓትካ ኣውሕስ፣ ብድሕሪኡ ክትገብረሎም እትኽእል ኩሉ ግበረሎም። ኢሳያስ 61:9፣ 65 ቁጽሪ 23 ክሳብ 24፣ መዝሙር ዳዊት 66:22፣ መዝሙር ዳዊት 112 ካብ 1 ክሳብ 2 እዩ። መበል 18 ንኡስ ኣርእስቲ ደሓንን ሰናይን ትረክብ እዩ። ንሰብ ምፍራሕ ናብ መፈንጠራ የእቱ፣ ብእግዚኣብሔር ዝፈርህ፣ ብእግዚኣብሔር ዝእመን ግና ኣብ ደሓን ይነብር። ምሳሌ 29 ቁጽሪ 25፣ ንሰብ ምፍራሕ ናብ መፈንጠራ የእቱ እዩ። እዚኣ ጥቕሲ ካብተን ክጽንዓ ዘለዋ ኣብ መዓልታዊ ህይወትና ፍርሓት ኣምላኽ ነረጋግጸሉን ንሰብ ካብ ምፍራሕ እንእደበሉን ኣርእስቲ ከም ምዃና መጠን ካብተን ኩሉ ግዜ ክዝከራ ክስትንተና ዘለዋ እዮም ዝብሉ ኣቦታት መምህራን ናይ መጽሓፍ ቅዱስ። ነቶም ዝፈርህዎ ጎሎ ኣይጎድሎምን እሞ፣ ኣቱም ቅዱሳኑ ንእግዚኣብሔር ፍርሕዎ። ኮራኩር ኣናብስ ይስእኑን ይጠምዩን፣ ንእግዚኣብሔር ዝደልይዎ ግና ሰናይ ዘበለ ከቶ ኣይጎድሎምን እዩ። መዝሙር ዳዊት 34 ካብ 9 ክሳብ 10። ኣብ መጽሓፍ ቅዱስና ጎሊሖም ካብ ዝረኣዩ ባህርያት እግዚኣብሔር ሓደ ሰናይ ኣምላኽ ምዃን እዩ። ሰናይነቱ ዝገልጹ መገድታት ድማ ማእለያ የብሉን። ህዝቢ እስራኤል ኣብ ኣምልኾኦም ኮነ ኣብ ማሕበራዊ ህይወቶም ደጋጊሞም መዓልታዊ ካብ ዝጠቕስዎም ዝነበሩ ባህርያት እግዚኣብሔር ሓደ ሰናይን መሓርን ምዃኑ እዩ። መዝሙር ዳዊት 106 ጥቕሲ 1፣ ምዕራፍ 107 ጥቕሲ 1፣ ምዕራፍ 118 ጥቕሲ 1፣ ከምኡውን ካልኦት ተወሰኽቲ ጥቕስታት ኣለዎ እዩ። እግዚኣብሔር ሰናይ እንተዘይከውን ኣብ ምድሪ ህይወት ዘለዎ ህላወ ከቶ ኣይምሃለወን። ሳላ ሰናይን ሕያዋን ዝኾነ ግን ብመግቦቱ ንኹሉ ብህይወት የንብሮ ኣሎ። ክብሪ ንዝኽሪ ስሙ ይኹን። ንስኻ ሰናይ ኢኻ እሞ ሰናይ ትገብር ኣሎኻ። መዝሙር ዳዊት 119 ቁጽሪ 68። እግዚኣብሔር ኩሉ ክገብር ዝኽእልን ሉዓላውን ኣምላኽ ኮይኑ ከብቅዕ፣ ሰናይ ኣምላኽ እንተዘይከውን፣ ዕጫ ናይ ዝሓጥእ ዘርኢ ሰብ እንታይ ምኾነ ነይሩ? ወዲ ሰብ ናይ ባህሪ ሚዛናውነት ስለ ዘይብሉ፣ ናይ ምግባር ዓቕምን ስልጣንን ሃልይዎ፣ ሰናይነት ምስ ዝጎድሎ፣ ካብ ዘልምዖ ዘጥፍኦ እዩ ዝበዝሕ። እግዚኣብሔር ግና ነቲ ኩሉ ዝኽእልን ኩሉ ዝፈልጥን ሉዓላውን ባህርዩ ምስቲ ሰናይን መሓርን ለዋህን ባህርዩ ብምውህሃድ ብሚዛናውነት ከይበላለጸ ስለ ዝሰርሓሉ፣ ንፍጥረት ዘበለ ኩሉ ብፍትሕን ብምሕረትን የነባብሮ ኣሎ። ሰናይ ኣምላኽ ስለ ዝኾነ፣ ንሓጥኣንን ንጻድቃንን ጸሓይ የብርቕ፣ ዝናም የዝንም ኣሎ። ማቴዎስ 55 ቁጽሪ 44 ክሳብ 45። ንጉስ ሰሎሞን ካብ ትዕዝብቱን እግዚኣብሔር ካብ ዝገለጸሉን ነታ ኣብ መንጎ ፍርሃት እግዚኣብሔር ሰናይነት ኣምላኽን ዘሎ ዝምድና ግሩም ገይሩ ብኸምዚ ዝስዕብ ገሊጽዎ ኣሎ። ሓጥእ 100 ሳዕ እኳ እኩይ እንተገበረ፣ መዓልታት እውን እንተንውሐ፣ ኣነስ ነቶም ኣብ ቅድሚኡ ዝፈርሑ ፈራሕቲ ኣምላኽ ሰናይ ከም ዝኾነሎም ብርግጽ እፈልጥ ኣለኹ። ረሲእ ግና ኣብ ቅድሚ ኣምላኽ ኣይፈርሕን እዩ እሞ ሰናይ ኣይኮነሉን እዩ። ንመዓልታት እውን ከም ጽላሎት ገይሩ ኣየንውሕን። መክብብ ምዕራፍ 8 ቁጽሪ 12 ክሳብ 13። ሽዑ ንፍርሃት እግዚኣብሔር ከተስተውዕሎ፣ ንምፍላጥ ኣምላኽ ከኣ ክትረኽቦ ኢኻ። እግዚኣብሔር ጥበብ እዩ እሞ፣ ፍልጠትን ምስትውዓልን ካብ ኣፉ እየን ዝወጻ። ንመገዲ ቅንዕና ከዕቑባ፣ ንመገዲ እቶም ቅዱሳን ከኣ ክሕልዋስ፣ ነቶም ቅኑዓት ደሓን ይእርንበሎም፣ ብዘይ ጽያፍ ንዝመላለሱ ከኣ ወልትኦም እዩ። ክብሪ ንዝኽሪ ስሙ ይኹን። ምሳሌ ምዕራፍ 2 ቁጽሪ 5 ክሳብ 8። ዋላ እቲ ንእግዚኣብሔር ኣዝዩ ዝፈርሖ ጻድቕ ሰብ ካብ እግዚኣብሔር ሰናይ ክቕበል ናብ ዘብቅዖ ደረጃ ክበጽሕ ኣይክእልን እዩ። ምኽንያቱ ጽድቂ ሰብ ጎደሎን ከም ጽዩቕ ጨርቅን እዩ። እግዚኣብሔር በቲ ሰናይ ባህሪኡ ተደሪኹ ጥራሕ እዩ ሰናይ ክገብረልና ዝድረኽ። እዚ ድማ ነቲ ኣብኡ ዘሎና ፍርሃት ብዕጽፍታት ዘዕብዮ ሓቂ እዩ። መዝሙር ዳዊት 103 ካብ 1 ክሳብ 5፣ ካልኣይ ሳሙኤል ምዕራፍ 7 ካብ 18 ክሳብ 22። ሰናይ ምዃን ተወራሲ መለኮታዊ ባህሪ እዩ። ክውረስ ዘይክእል እንተዝኸውን፣ ሰናይ ባህሪን ግብርን ክህልወና ኣይምኣዘዘን፣ ኣይምኣዘዘን፣ ኣይምተጸበየን ከኣ። እቶም ብኦምን ብፍረን ዝተመሰሉ ኩሎም ምስላታት እግዚኣብሔር ሰናይ ፍረ፣ ሰናይ ግብሪ ካባና ከም ዝጽበ ንኸስተምህሩና ዝተዋህቡና እዮም። ኢሳያስ 5 ካብ 1 ክሳብ 7፣ ኤርምያስ 2:21፣ ማቴዎስ 3:10 ቁጽሪ ክሳብ ቁጽሪ 12፣ ከምኡ እውን ተወሰኽቲ ጥቕስታት ኣለዎ። እምበኣር፣ እቲ ብናይ እግዚኣብሔር ሰናይ ክጸግብ ዝደልን ነቲ ናይ ኣምላኽ ሰናይ ባህሪ ክወርስ ዝደልን ኩሉ ክርስትያን፣ ነቲ ኣብ ውሽጡ ንኣምላኽ ዘለዎ ፍርሓት ከዕዝዞን ብኡ ክመላለስን ይግብኦ። እዚ ክንገብር ከኣ እግዚኣብሔር ብጸጉኡ ይደግፈና። ኢዮብ ምዕራፍ 22 ቁጽሪ 21፣ ምሳሌ ምዕራፍ 16 ቁጽሪ 20፣ ምሳሌ 19:23፣ መክብብ 6 ቁጽሪ 3። ናእዳ ትረክብ። መበል 19 ንኡስ ኣርእስቲ፣ ንእግዚኣብሔር ብግቡእ ምስ እንፈርሖ፣ ካብ እግዚኣብሔር ናእዳ ንረክብ፣ ካብ እግዚኣብሔር ሞገስ ንረክብ። እዚ ናእዳ እዚ ምስቲ ኣብ ምድሪ ካብ ሰብ ንረኽቦ ውዳሴ ከንቱ ዝበሃል ዝተፈልየ እዩ ማለት እዩ። ኣብ ቅድሚ ኣምላኽ ኣብ መወዳእታ፣ ናይ ኣቦይ ብሩኻት ብሒደት እሙናት ኮንኩም ኢኹም እሞ፣ ኣብ ብዙሕ ክሸመኩም እየ፣ ኣብ ብዙሕ ክሸመካ እየ፣ ናብ ሓጎስ ጎይታኻ እቶ፣ ናብ ሓጎስ ጎይታኺ እተዊ፣ ናብ ሓጎስ ጎይታኹም እተው ዝብል ካብ እግዚኣብሔር ንቕበሎ ሓቀኛ ናእዳ ማለት ሞገስ እዩ። ጽባቐ መልክዕ ጠባሪ እዩ፣ ውቃበ ኸኣ ኸንቱ እዩ። ንእግዚኣብሔር ትፈርህ ሰበይቲ ግና ትነኣድ። ካብ ፍረ ኣእዳዋ ሃብዋ፣ ኣብ ደጌታታ እውን ተግባራ ይንእዳ እዩ። ምሳሌ 30 ቁጽሪ 30 ክሳብ 31። ናእዳ ኣገዳሲ ክፋል ህይወት ወዲ ሰብ እዩ። ናእዳ ዘይረኸበሉ ስራሕ ክሰርሕ ዝፈቱ ሰብ የለን። ኣብ መዓልታዊ ህይወትናን ኣብ ነፍሲ ወከፍ ተግባርናን ዝረአ ባህሪናን እዩ። ገና ጽቡቕን ክፉእን ከይፈለና፣ ካብ ሕጻንነትና ጀሚርና እነንጸባርቖ ሒዝናዮ ንውለድ ሰብኣዊ ባህሪ እዩ። ብተፈጥሮ ብዝተዓደልናዮ ኮነ ባዕላትና ብዝወነናዮ ኩሉ፣ ነቲ ዘሎና ዘበለ ኩሉ ናእዳ ንጽበየሉ ኢና። ጽቡቕ ዝመልክዑ፣ ብርቱዕ ዝሓይሉ፣ ልዑል ዝኽእለቱ፣ ሃብታም ዝትሕዝትኡ፣ ሰናይ ዝተግባሩ፣ ጥዑም ዝልሳኑ፣ ኩሉ ሰብ በቲ ዘዘለዎ ነገር ናእዳ ይጽበ እዩ። ዋላ እቲ ገባር ክፉእ እኳ ነቲ ክፉእ ተግባሩ ናእዳ ይጽበየሉ እዩ። ብሓይሉ እንተዓመፀ ዓማፂ ተባሂሉ ዘይኮነስ ሓያል ክበሃል ይደሊ። ብጉርሑ እንተታለለ መታለሊ ዘይኮነስ ብልሂ ጥበበኛ ተባሂሉ ክነኣድ ይደሊ። ናእዳ ምድላይና ጽቡቕ እምበር ሕማቕ ኣይኮነን። ጸገምና ግን ነቲ ናእዳ ካብ መን ንደልዮን ትጽበዮን እዩ። ነቲ ናእዳ ካብ መን ትደልዮን ትጽበዮን እዩ። መብዛሕትና ናእዳ ካብ ኣምላኽ ዘይኮነስ ካብ ሰብ ኢና ንደልያ። መብዛሕትና ንናእዳ ካብ ኣምላኽ ዘይኮነስ ካብ ሰብ ኢና ንደልያ። እዚ ጉጉይ ድልየት እዚ ድማ ብኩሉ ባህርያትናን ተግባርናን ሰብ ተኮር ኮይንና ክንተርፍ፣ ማለት ንኩሉ ነገር ሰብ ምእንቲ ክርእየልናን ክንእደናን ኢልና ናብ ምግባር ኣውዲቕና ይርከብ። እዚ ተግባርና እዚ ድማ ኣብ ዓይኒ እግዚኣብሔር ከቢድ ሓጢኣት እዩ። ማቴዎስ 6 ካብ 1 ክሳብ 6፣ ቁፅሪ 16 ክሳብ 18፣ ምዕራፍ 23 ቁፅሪ 5 ክሳብ 7፣ ቁፅሪ 25 ክሳብ 28። እዚ ሓጥእ ኣተሓሳስባና እዚ ዋላ ነቲ ሰብ ፈጺሙ ዘይምልከቶ ከም እንጾም ጸሎት ዝኣመሰሉ መንፈሳውያን ስነ ምግባራት ሰብ ምእንቲ ክርእየልና ኢልና ናብ ምግባር ኣውዲቑና ኣሎ። ካልእ እንሓጥኣሉ መገድታት ከም ተሰኣነ በቲ ክንጸድቀሉ ኢሉ ኣምላኽ ዝሰርዓልና መንፈሳዊ ስነ ምግባር ክንሓጥእ ምምራጽና ንሓጢኣትና ዝኸበደ ይገብሮ ኣሎ። ካብዚ ከምዚ ከዓ እግዚኣብሔር ብምሕረቱ ይሰውረና። ንናእዳ ካብ እግዚኣብሔር ጥራሕ ክንጽበያ ይግባአና። እቲ ናእዳ ካብ እግዚኣብሔር ዘይጽበ ሰብ ነቲ ምስጢር ክርስትና ኣጸቢቑ ዝተረድኦን፣ ይቕሬታ፣ እቲ ናእዳ ካብ እግዚኣብሔር ዝጽበ ሰብ እቲ ምስጢር ክርስትና ኣጸቢቑ ዝተረድኦን ክነብሮ ድማ ብቕዓት ዘለዎ ሰብ ጥራሕ እዩ። እቲ ብውሽጡ ኣይሁዳዊ ዝኾነ ግና ንሱ ኣይሁዳዊ እዩ። እታ ግዝረት ከዓ ግዝረት ልቢ ብመንፈስ እያ እምበር ብፊደል ኣይኮነትን። እቲ ንእዶ እውን ካብ ኣምላኽ እምበር ካብ ሰብ ኣይኮነን። እቲ ንእዶ እውን ካብ ኣምላኽ እምበር ካብ ሰብ ኣይኮነን። እቲ እግዚኣብሔር ዝንእዶ እምበር እቲ ንርእሱ ዝንእድ ኣይኮነን ተፈቲኑ ዝወፅእ። ስለዚ እቲ ዝምካሕ ብእግዚኣብሔር ደኣ ይመካሕ እዩ። ካልኣይ ቆሮንቶስ ምዕራፍ 10 ቁፅሪ 17 ክሳብ 18። እቲ ናእዳ ካብ ሰብ ዝደሊ ሰብ ንኩሉ ተግባሩ ምእንቲ ሰብ ኢሉ እዩ ዝገብሮ። እዚ ድማ ልክዕ ከምቲ ኮነ ኢሉ ንደብዳቤኡ ናብ ጉጉይ ኣድራሻ ዝልእኽ ሰብ እዩ። ሰብ ምእንቲ ክርእየልካ ኢልካ ምግባር ስውሩን ሰይጣናውን ዕላማ ኣለዎ። ንሱ ድማ ነቲ ንመለኮት ጥራሕ ዝግባእ ክብርን ውዳሰን ንምስራቕ እዩ። እቲ ሰይጣን ንኣዳምን ሄዋንን ዝወሓጦም ከም ኣምላኽ ክትኮኑ ዝብል መርዚ ብህይወት ክሳዕ ዘሎናን ክሳዕ ምጽኣት ጎይታናን ክፈታተነና ክነብር እዩ። ካብ ሰብ ውዳሴ ከንቱ ምድላይ ጥሙሕ ድማ ውፅኢት ናይ እዚ ሰይጣናዊ ጥሙሕ እዩ። እግዚኣብሔር ይሰውረና። ዘፍጥረት ምዕራፍ 3 ቁፅሪ 4 ክሳብ 5። ንናእዳ ሰብ ካብ ናእዳ ኣምላኽ ኣኽቢርካ ናይ ምርኣይ ሰይጣናዊ መልእኽቲ ሰብ ካብ እግዚኣብሔር ይበልጽ ዝብል እዩ። ኣብ ኣእምሮኻ ከምኡ ኢልካ ከይትሓስብ፣ ብኣፍካ እውን ከምኡ ኢልካ ከይትዛረብ ትኽእል ኢኻ። ንኩሉ ግብርኻ ሰብ ምእንቲ ክርእየልካን ካብ ሰብ ክብርን ናእዳን ምእንቲ ክትረክብ ኢልካ ትገብር እንተሊኻ ግና ግብራዊ መልእኽቱ ሰብ ካብ እግዚኣብሔር ይዓቢ ዝብል እዩ። እግዚኣብሔር ይሰውረና። ጎይታና ኣብ ዘመኑ ንዝነበሩ ግቡዛት ሰባት እቲ ሱር ናይ ጸገሞም እንታይ ምዃኑ ብኸምዚ ዝስዕብ ገሊጹሎም እዩ። ንስኻትኩም ካብ ንሓድሕድኩም ክብሪ እትቀባበሉ፣ ነቲ ካብ ሓደ ኣምላኽ ዝርከብ ክብረት ዘይትደልዩ ከመይ ኢልኩም ክትኣምኑ ይኾነልኩም? ዮሃንስ ምዕራፍ 5 ቁፅሪ 44። ምስ ናይዚ ግና ብዙሓት ካብ መኳንንቲ ብኡ ኣመኑ፣ ግናኸ ካብ ናይ ኣምላኽ ክብርስ ናይ ሰብ ክብሪ ኣብሊጾም ስለ ዝፈተው ካብ ቤት ጸሎቶም ምእንቲ ኸይሰግዎም ብሰሪ ፈሪሳውያን ኣየግሃድዎን። ዮሃንስ ምዕራፍ 12 ካብ 42 ክሳብ 43። እቲ ክቱር ባህጊ ናይ ሰብኣዊ ናእዳ ዘስዕቦ ካልእ ጸገም ድማ ንዘርእኻ ንርእስኻ ምንኣድ እዩ። እቲ ሰባት ዝደጋግሙልካ ናእዳ ምስ ለመድካዮን ሓቂ ኮይኑ ምስ ተሸማዓካን፣ ሽዑ ነቲ ናእዳ ባዕልኻ ትርከቦ እሞ ንርእስኻ ምንኣድ ትተሓሓዞ። ኣብ ቅድሚ ሰባት ብኣፍካ ንርእስኻ ከይትንእድ ይከኣል እዩ። ብውሽጥኻ ብዛዕባ ገዛእ ርእስኻ ልዑል ግምት እንተልዩካ ግን፣ እቲ ነገር ተወዲኡ እዩ። እግዚኣብሔር ከኣ በቲ ኣብ ውሽጢ ዘሎ ዝግደስ ልቢ ዝምርምር ኣምላኽ ምዃኑ ክዝንጋዕ ኣይግባእን። ናእዳ ሰባት ምድላይ ግብዝነት እዩ ዝወልድ፣ ርእስኻ ምንኣድ ግና ትዕቢት እዩ ዝወልድ እዩ። ምሳሌ 27 ቁጽሪ 2፣ ካልኣይ ቆሮንቶስ ምዕራፍ 10 ቁጽሪ 12፣ ሮሜ ምዕራፍ 11 ቁጽሪ 25፣ ከምኡውን ተወሰኽቲ ጥቕስታት ኣለዎ። ስለዚ ባዕልኻ ንርእስኻ ምንኣድ ኣብ ቅድሚ ኣምላኽ ከቢድ ድፍረትን ዕሽነትን እዩ። ካብዚ ከም ዝሰውረና ኢሳያስ ኣብ ምዕራፍ 10 ቁጽሪ 12 ክሳብ 13፣ ኢሳያስ 47:10፣ ኤርምያስ 8 ቁጽሪ 8 እዩ። ካብ ከምዚ ዝበለ ዕሽነት ክባልሃና ዝኽእል ድማ ንኹሉ ነገር ንኣምላኽን ንኽብሩን ኢልካ ምግባር ጥራሕ እዩ። ቀዳማይ ቆሮንቶስ ምዕራፍ 10:31፣ ሮሜ 14 ካብ 6 ክሳብ 9፣ ቆሎሴ 3:17። እቲ መልእኽቲ ሰብ ፈጺሙ ክንእደካ የብሉን ኣይኮነን። ንዕኡ እሞ ፈጺምና ከነትርፎ ኣይንኽእልን ኢና። ክንገድፎ ዝግብኣና ሰብ ምእንቲ ክንእደና ኢልካ ምግባር እዩ። ግደ ሓቂ ብጽቡቕ እተመስከረሎም ሰባት ዝብል ረቋሒ ኣገልገልቲ ዝምረጹሉ ኣገዳሲ ረቋሒ እዩ። ብጽቡቕ ዝተመስከረሉ ማለት ድማ ዝተናእደ ማለት እዩ። ግብረ ሃዋርያት 6:3፣ ግብረ ሃዋርያት 16:2፣ ቀዳማይ ጢሞቴዎስ 3:7፣ ካልኣይ ቆሮንቶስ 8 ቁጽሪ 18። ስለዚ ዝነኣድ ህይወት ክህልወካ ናይ ግድነት እዩ። ብሰብ ምእንቲ ክነኣድ ኢልካ ምግባር ግን እቲ ከንእደካ ዝገበርካዮ ተግባር መፍረዲኻ እዩ ዝኸውን። ብዙሓት ንእግዚኣብሔር ብምፍራሕ ናብ ቅድስና ዝበቕዑ ኣቦታት ገና ብህይወት ከለዉ ናእድኦም ካብ ኣፍ እግዚኣብሔር ክሰምዑ ተዓዲሎም እዮም። ንኣብነት ሙሴ ዘኍልቍ 12 ካብ 1 ክሳብ 8፣ ዳዊት ቀዳማይ ሳሙኤል 13 ቁጽሪ 14፣ ኢዮብ ምዕራፍ 1 ቁጽሪ 8፣ ጳውሎስ ግብረ ሃዋርያት 9 ካብ 15 ክሳብ 16፣ ሰብ መክሊት ማለት ወርቆም ዘርብሑ እቶም እሙናት ኣገልገልቲ በዓል ሓሙሽተን በዓል ክልተን፣ ማቴዎስ 25 ካብ 14 ክሳብ 23፣ ጽጉማት ዝረድኡ ማቴዎስ 25 ካብ 31 ክሳብ 40። ቅዱስ ዳዊት እቲ ኣብ ማሕበር እስራኤል ብዝገበሮ ሰናይ ግብሪ ክቕበሎ ዝግባእ ናእዳ ካብ ኣምላኽ ምዃኑ ብኸምዚ ዝስዕብ ገሊጽዎ ኣሎ እዩ። እቲ ኣብ ዓብዪ ማሕበር ዘሎ ናእዳ ካባኻ እዩ። ኣብ ቅድሚ ዝፈርህዎ መብጽዓይ ክፍጽም እየ። መዝሙር ዳዊት 22:25። ምንጪ ናይቲ ኣብዚ ምድሪ ኮይንና ንረኽቦ ናእዳ ብዘየገድስ፣ እቲ ወሳኒ እቲ ኣብ መንበር ፍርዲ ምስ ቀረብና ካብ ኣምላኽ ንረኽቦ ናእዳ እዩ። ነዚ ናእዳ እዚ ዝረኽቡ ድማ እቶም ንእግዚኣብሔር ዝፈርሑ ጥራሕ እዮም። ቀዳማይ ቆሮንቶስ ምዕራፍ 4 ቁጽሪ 5፣ ካልኣይ ቆሮንቶስ 5 ካብ 9 ክሳብ 10። ኣቦታትና ኣብቲ መንፈሳዊ ህይወት ዝመርሕ መጻሕፍቶም ንውዳሴ ከንቱ ንናእዳ፣ ውዳሴ ከንቱ ወይ ስብሃት ብጡል፣ ጥፉእ ዝኾነ ምስጋና እዮም ኢሎሞ ዘለዉ። ልክዕ ከምቲ ካብ ኣራዊት እትሃድም ካብ ውዳሴ ከንቱ ህደም ኢሎም እዮም ጽሒፎሞ ዘለዉ። እግዚኣብሔር ብግብሪ ክንነብረሉ እግዚኣብሔር ይደግፈና። ኣጀሚሩ ዘፈጸመና ልዑለ ባህሪ ፈጣሪና ናይ ባህሪ ምስጋና ይብጽሓዮ። ጽን ኢልኩም ንቤተ ክርስቲያን ስለ ዝሰማዕኹማ ኣብ ትገብርዎ ጸሎት ኩሉ እግዚኣብሔር ይስማዕኹም። ሕጂ ናይ መዝሙር ግዜና ኣኺሉ ኣሎ። ንመዝሙር ዝተዳለኹም፣ ብፍላይ ብፍላይ ከኣ ቅድሚ ሕጂ ዘሚርኩምሉ ዘይትፈልጡ ወይ ዘይትፈልጣ፣ ሎሚ ንእግዚኣብሔር ብመዝሙር ከነምልኾ፣ ብመዝሙር ዝተገብረልና ውዕለት እግዚኣብሔር ክንገልጽ ትብሉ ተዳለኹም እንተሊኹም፣ ከም ፍቓድ እግዚኣብሔር ክቕበለኩም። ሕራይ ንመዝሙር፣ ናይ መዝሙር ግዜና ኢና ዘለና። ንመዝሙር ዝተዳለና ካብቶም ዘሚሮም ዘይፈልጡ እንተልዮም፣ ካብቶም ትዝምሩ ወይ ትዝምራ ኸዓ። ኣቦና ሙሉጌታ፣ ከመይ ኣምሲኹም? ድሕር ሰብ ዘየለ ኣለኹ። ከመይ ኣምሲኹም? ሕራይ፣ እግዚኣብሔር ኣብ ኩሉ ሓሳብኪ ኣለኹ ይበልኪ። መኣዛ ቅዱሳን ሓብትና። ሕራይ፣ ዕድል ክህብ እየ እስኪ ካልኦት። መኣዛ ቅዱሳን ሓብትና ተዳልየ ኣለኹ፣ ግን ንኣሕዋተይን ንሓተይን ከዓ ቅድሚያ ክህቦም ትብል ኣላ። ኣቦና፣ ሄቨን ክዝምር ትብል ኣላ። ሕራይ፣ ጽቡቕ። ካብ ሑጻ ባሕሪ ይበዝሕ ሓጢኣተይ፣ ቋሕ ኢለ ክጥምት ኣይክእልን ሰማይ። ኣይዝርዘርን እዩ ብዙሕ እዩ በደለይ፣ ምኽኣሉ ስኢነ ከቢዱኒ ጾረይ። ንስሓ ዝሰራዕካ ኣይኮነን ንጻድቕ፣ ንዘይበደሉኻ ንኣብርሃም ንይስሓቅ፣ ንያዕቆብ ንሙሴ ኣይኮነን ንእዮብ፣ ንዓይ ንሓጥእ እዩ ንዓይ ንድኹም ሰብ። ብመንግስትኻ ዘክረኒ ጎይታይ፣ ክትመጽእ ከለኻ ብዘፍርህ ግርማ፣ ክትመጽእ ከለኻ ዘክረኒ ኢኻ። ዕርቃነይ ተሪፈ ተገፊፉ ጸጋይ፣ ቅድሜኻ ደው ክብል ኣይከኣለን ብርከይ። እኖይ ብሓጢኣት ጠኒሳ ወሊዳትኒ፣ ጎይታይ ንሓጢኣተይ ኣሕሊፍካ ኣይትሃበኒ። ቅኑዕ ኣለኻ ኣምላኽ ክትቀጽዓኒ፣ ቅኑዕ ኣለኻ ንኽትግስጸኒ። ብመንግስትኻ ዘክረኒ ጎይታይ፣ ክትመጽእ ከለኻ ብዘፍርህ ግርማ፣ ክትመጽእ ከለኻ ዘክረኒ ኢኻ። ግብሪ ዘይብለይ ቃልካ ተዛራቢ፣ ኣብ መድረኽ ደው ኢለ ወንጌልካ መሃሪ፣ ዘማሪ ወዳሲ መቕረቢ ቀዳሳይ፣ ኣብቲ ቅዱስ ቤትካ ማህሌትካ ቀዋማይ፣ ግብሪ ዘይብለይ ደንዳንዩ ልበይ፣ ገብርኄር ክኸውን ጎይታ ፍቐደለይ። ብመንግስትኻ ዘክረኒ ጎይታ፣ ክትመጽእ ከለኻ ብዘፍርህ ግርማ፣ ክትመጽእ ከለኻ ዘክረኒ ኢኻ። ቃልካ ዘክር ጎይታይ ናይ ቀራንዮ፣ ኣብ ቤተልሔም ውላድካ ዘክሮ፣ እቲ ኩሉ ስቓይ ምእንታይ ዶ ኣይኮነን? ቃልካ እዩ ጎይታይ ሓኪም ንሕሙማን። ብመንግስትኻ ዘክረኒ ጎይታ፣ ክትመጽእ ከለኻ ብዘፍርህ ግርማ፣ ክትመጽእ ከለኻ ዘክረኒ ኢኻ። ፈያታዊ ዘየማን ምስ ለመነካ፣ ቃሉ ሰሚዕካ ሓጢኣቱ ገዲፍካ፣ ኣምስለኒ ከምኡ ንዓይ ንባርያኻ፣ ጎይታይ ዘክረኒ ኣብ ዳግማይ ምጻትካ። ብመንግስትኻ ዘክረኒ ጎይታ፣ ክትመጽእ ከለኻ ብዘፍርህ ግርማ፣ ክትመጽእ ከለኻ ዘክረኒ ኢኻ። Thank you. ኣሜን፣ ኣሜን፣ ኣሜን። ቃለ ህይወት የስምዓልና፣ ቃለ ህይወት የስምዓልና፣ ቃለ ህይወት Thank you የስምዓልና። ሄቨን ጓለይ። እግዚኣብሔር ይባርክኪ። እዚ ኩሉ ምስጢር ደኣ ክሳብ ሎሚ በይ ሓቢእክዮ ነይርኪ ሄቨን ሓብትና። ቃለ ህይወት የስምዓልና። ኣሜን፣ ኣሜን ኣቦና። ካብ ሑጻ ባሕሪ ይበዝሕ ሓጢኣተይ ዝብል ጀሚራ ሓብትና። ብመንግስትኻ ዘክረኒ ጎይታይ ክትመጽእ ከለኻ፣ ብዘፍርህ ግርማ ክትመጽእ ከለኻ ዘክረኒ ኢኻ። ንኹላህና ዝውክል መዝሙር እዩ። ምኽንያቱ ግዜ ገይርና ክንሪኦ፣ ምግባር ዘይብለይ ቃልካ ተዛራቢ፣ ኣብ መድረኽ ደው ኢለ ወንጌልካ መሃሪ፣ ዘማሪ ወዳሲ መቑረቢ ቀዳሳይ፣ ኣብቲ ቅዱስ ቤትካ ማህሌትካ ቀዋማይ፣ ግብሪ ዘይብለይ ደንዳኒ እዩ ልበይ፣ ገብርሄር ክኸውን ጎይታ ይፍቐደለይ። ብጣዕሚ ካብቶም ናይ ንስሓ መዝሙር እዩ። እግዚኣብሔር ቅዱስ ፍቓዱ ኮይኑ ደጋጊምና ክንሰምዖ፣ ደጋጊምና ከነጽንዖ። ካብ ሑጻ ባሕሪ ይበዝሕ ሓጢኣተይ፣ ቋሕ ኢለ ክጥምት ኣይክእልን ሰማይ፣ ኣይዝርዘርን እዩ ብዙሕ እዩ በደለይ፣ ምኽኣሉ ስኢነ ከቢዱ በደለይ እናበለት እቲ ግዜ ገይርና ደጊምና ክንሪኦ፣ ቅድስቲ ቤተ ክርስቲያን እዚ መዝሙር እዚ ጸሎተ ምናሴ ብዝብል ኣብቶም ናይ 18 ነቢያት ሰሪዓቶ ኣላ። እቶም ናይ ሰንበት መዛሙር ንብሎም ካብቶም ናይ ሙሴ መጻሕፍቲ ካብ ዘዳግምን ዘጸኣትን ዝተዋጽአ ሰለስተ ምዕራፋት ማለት እዩ። ብድሕሪኡ ናይ ኣዴና ሃናን ናይ ሕዝቅያስን ምስ በለ ሻዱሻይ ናይ ምናሴ ኣሎ ማለት እዩ። ምናሴ ሓደ ካብቶም ነገስታት እስራኤል እዩ። ግን ካብቲ ሕሉፍ ታሪኽ ኣብ ለሰ ደቂ ሄኖም ንደቁ ንፍረ ማሕፀኑ ነጋድንቲ ዝሰውአ ሰብ እዩ ማለት እዩ። ብመቓጥን ተታሒዙ ዓቕሉ ምስ ጸበቦ ግን ናብ እግዚኣብሔር ተማህለለ፣ እግዚኣብሔር ከኣ ሰምዖ፣ ካብ ጸበቡ ኣውጾ፣ ናብ መንግስቱ እውን መለሶ ዝብል ማለት እዩ። ሕጂ ኣብቲ ጸሎተ ምናሴ ሰንበት ሰንበት ዝድገም ኣነ ብገበነይ ነቲ ንስኻ ዝፈጠርካያ ዝዘርጋሕካያ ምድሪ ክረግጽ፣ ነቲ ንስኻ ዝዘርጋሕካዮ ሰማይ ክጥምት ኣይግባኣንን እዩ። እንተኾነ ንስሓ ንኣብርሃምን ንይስሐቅን ነቶም ዘይበደሉ ዘይኮነስ ንስሓ ንኸማይ ዝመሰሉ ሓጥኣን ኢኻ ሰሪዕካዮ እንዳበለ እዩ ዝጽሊ። እቲ ከም ኣዝማች ኮይና ተገልግለና ብመንግስትኻ ዘክረኒ ትብል ከኣ ናይ ፈያታይ ዘየማን እያ። ኩላህና ኣብ ዝኾነ ግዜ ካብተን ሸውዓተ እግዚኦታ ንብለን ሓንቲ ትዝክርዋ ትኸውን። ተዘከረኒ እግዚኦ፣ እግዚኦ መሃረነ ክርስቶስ፣ በእንተ ማርያም መሃረነ ክርስቶስ፣ ኤሎሄ፣ ችሪያላይሶን ምስ ክንብል ከለና ሓንቲ ተዘከረኒ እያ ማለት እዩ። ተዘከረኒ እግዚኦ በውስተ መንግስትከ ካብተን 41 ኣብ መዓልታዊ እግዚኦታ ንብለን እያ ማለት እዩ። ናይ ፈያታይ ዘየማን እያ። ደጊመ ብሽም ኩላቶም ተኸታተልትና ዝማሬ መላእኽቲ የስምዓልና ይብል ንፌበን ሓብትና። ስለዚ ብዙሓት ካብዚ እንታይ ኢና ንመሃር? ብዙሓት ኣፎም ዘይከፈቱ ግን ንብዙሓት ዝጠቅም ጸጋ ዘለዎም ደቂ ቤተ ክርስቲያን ዘለወን ከም ዘለና ንፈልጥ ኣለና። ነቲ ዘለና ወርቂ እንተሓቢእናዮ ኸዓ ኣምላኽ እውን ስለ ዝሓተና ናይ መዝሙር ክእለት ዘለና ናይ ጥቕስታት ጥቕሲ ከምቶም ኩሉ ግዜ ኣብ መንጎ ስርሖም ከይተረፈ ምሳና ዝሳተፉ ዘለዉ እቶም ኣፍና ዘይከፈትና ኸዓ ከምዚ ናይ ሄቨን ሓብትና ብዙሕ ኣብ ውሽጥኹም ዘለኩም ወይ ዘለክን ክትሳተፋ እንዳዘኻኸርኩ፣ ሄቨን ሓብትና ቃለ ህይወት የስምዓልና፣ ዝማሬ መላእኽቲ የስምዕኺ። ጊደና ሓብትና ኸዓ ከምቲ ኩሉ ግዜ ተበርክቶ፣ ሕጂ እውን ወንጌል ሉቃስ ምዕራፍ 23 42 ናይ ፈያታይ ዘየማን ብመንግስትኻ ተዘከረኒ ዝብል ጥቕሲ ሰዲዳሃና ኣላ። ንጊደና ሓብትና ብስም ኩልኹም ተኸታተልቲ እግዚኣብሔር ጸግኡ ከብዝሓላ፣ ከምቲ ለይትን መዓልትን ንግሆን ምሸትን ትዕጠቐሉ ዘላ ንቃል ወንጌል እግዚኣብሔር ከኣ ብደቆም ብደቂ ደቆም ክሐጉሶም ናይ እግዚኣብሔር ቅዱስ ፍቓድ ይኹነልና። ሕራይ ምንጪ መዝሙርና ካበይ እዩ ክንብል ኢና። ማማ ጊደና ጀሚራትልና ኣላ። ምናልባት ኖት ትሕዙ እንተሊኹም ክደግመልኩም እየ። መዝሙር ወንጌል ሉቃስ ምዕራፍ 23 42 ማማ ጊደና ብቴክስት ዝሰደደትልና እያ ማለት እዩ። ኣብ ስራሕ ስለ ዝኾነት ኣብ ስራሕ ኮይና እያ ትከታተለና። ጥዒምዋ ብዙም እንተትዋሳእ ኸዓ ክንደይ ደስ ምበለና፣ ግን እግዚኣብሔር መስገን ክትገብሮ ዘላ ኣበርክቶ እውን ዓብዪ እሞ፣ እግዚኣብሔር ኣብ ኩሉ ኣገልግሎታ እግዚኣብሔር ይሕለፎ። ሕራይ ካልኦት? ኣቦና መዝሙር ዳዊት 51 ከዓ። መዝሙር ዳዊት 51 ቁፅሪ ክንደይ እያ ማማ ትምኒት? ወይ ኣንብብልና ደሓን። ኧረ። እንሆ ብሓጢኣት ተፀነስኩ፣ ኣደይ ከዓ ብሓጢኣት ወለደት። ካብቲ ኣብ መዝሙር ትጠቕሶ ዝነበረት ሓብትና ልክዕ ኣብታ ምዕራፍ እዩ ዘሎ። እዎ። ፅቡቕ። ምዕራፍ 51 ካብ ቁፅሪ 5። ቁፅሪ 5 ኣንብብያ እስኪ ትምኒት ሓብትና። እንሆ ብዓመፃ ተጠነስኩ፣ እነይ ብሓጢኣት ወለደትኒ። ቃለ ህይወት የስምዓልና። እዚ ኢሉ ምስ ሓለፈ ምዕራፍ ኣብ ቁፅሪ 10 እንታይ እዩ ዝብል? ወኣምላኽ ጽሩይ ልቢ ፍጠረለይ፣ ቅኑዕ መንፈስ ከኣ ኣብ ውሽጠይ ሓድስ፣ ካብ ቅድሚ ገጽካ ኣይትደርብየኒ፣ ቅዱስ መንፈስካ ኣይተግድፈኒ። ቃለ ህይወት የስምዓልና። ትምኒት ሓብትና፣ ማማ ትምኒት። ሕራይ ካልኦት? ኣቦ፣ ኣነ ኣለኹ። ሕራይ ሓብትና ሰማይነሽ። ኢዮብ 13:23። ኢዮብ 15:83። ኖ፣ 13:23። 13። 13:23። እስኪ ኣንብብያ ሰማይነሽ። ኣበሳይን ሓጢኣተይንሲ ክንደይ እዩ ምብዝሑ? እስኪ በደለይን ሓጢኣተይን ኣፍልጠኒ። እግዚኣብሔር መስገን። በደለይን ሓጢኣተይን ኣፍልጠኒ። ቃለ ህይወት የስምዓልና ሓብትና ሰማይነሽ። ሆሊ ፋሚሊ፣ ቅዱስ ስድራ ቤት። ገጽኩም ካብ ዘይንሪኦ እኳ ነዊሕ ኮይንና ኢና። ካልኦት ኣብነት ክኾኑ እንዳደለና ገጽኩም እኳ ጠፊኡ፣ ግን ምክትታልኩም ግን ኩሉ ግዜ ኣሎ። ብስም ኩሎም ከዓ ክንመጽእ ኢና፣ ክንረኣይ ኢና ሕጅስ። ሕራይ፣ ሕራይ፣ ሕራይ ማማ ሰማይነሽ ክብሪ ይሃበልና። ሕራይ ካልኦት? ካልኦት ምንጪ ናይ መዝሙርና ብርግጽ ነዊሕ እዩ እቲ መዝሙር፣ ነዊሕ እዩ ግዜ። እቶም ድላይ ዘለና ከዓ ብቐሊል ክንረኽቦ ንኽእል ኢና ማለት እዩ። ቴክስቲ ኣየድልየናን እዩ፣ ጸሓፉልና ምባል ኣየድልየናን እዩ። ብቐረባ ኣብ ሰልፎና ባዕላህና ክንረኽቦ ንኽእል ኢና ማለት እዩ። እቶም ብቐረባ ክንረኽቦም ዘይንኽእል ከዓ ንስድራ ቤት ኣብ ገዛ ሓግዙና ኢልና ብቐረባ ክንረኽቦ ንኽእል ኢና ማለት እዩ። ሕራይ ካልኦት? ካብ ሑጻ ባሕሪ ይበዝሕ በደለይ እዩ ዝብል እቲ ናይ ንስሓ መዝሙር ማለት እዩ። ሕራይ ቃለ ህይወት የስምዓልና። ኣቦና። ሕራይ ኣቦና። ኣብታ መዝሙር እውን መጀመርያ ጓልና ሄቨን ዝማሬ መላእኽቲ የስምዓልና። ንእሽተይ መንእሰይ ኢኺሞ ብንእስነት ጀሚርኪ ክሳዕ ዕብየት ክሳዕ ሽምግልና ንኣምላኽ ብመዝሙር እናገልገልኪ ኣብ ቤቱ ተተኺልኪ ክትነብሪ እግዚኣብሔር ጸጉኡ የብዝሓልኪ። ናይ ብሓቂ ሰናይ ድምፂ፣ ምናልባት ካልእ ኣንቢብካ ተምፅኦኻ ድምፂ ግን ህያብ እግዚኣብሔር እዩ እሞ ኣምላኽ ዝኸብረሉ ኣምላኽ ዝሕጎሰሉ ድምፂ ሂብክ ኣሎ እሞ ኩሉ ግዜ ድማ እናዘመርኪ ክትነብሪ እግዚኣብሔር ምሳኺ ይኹን። ኣብ ኩሉ ጉዕዞኺ ድማ ጽላሉ የውድቐልኪ። ተማሂርኪ ዓብይኺ ድማ ብኻልእ ብጽቡቕ ነገር ብዓቢ ነገር ብኣገልግሎት ክንሪአኪ ድማ እግዚኣብሔር ሰናይ ፍቓዱ ይኹን። እታ መዝሙር ኩላ ኣይሓዝክዋን፣ ግን ጾረይ ከቢድ እዩ ትብል ዝሰማዕኹ መሲልኒ። ምኽንያቱ ዋላ ክትሕዞ ተደለኻስ ዘዝበለጸ ስለ ድመጽእሲ፣ እሞ ጾረይ ከቢድ እዩ ትብል ነይራ እሞ፣ ዓባይ ጥቕሲ እውን ኣላትና ኣብ መዝሙር ማቴዎስ፣ ኣብ ወንጌል ማቴዎስ ይቕረታ፣ ምዕራፍ 11 ቁጽሪ 28፣ ኣቱም ኩልኹም እትጽዕሩን ጾር ዝኸበደኩምን ኣነ ከዕርፈኩም ናባይ ንዑ። ንውልቀ ሰባት ዘይኮነ ንኹሉ እዩ ዝብል ዘሎ። ጻዕርን ድኻምን ዘለኩም ኩልኹም ናባይ ንዑ፣ ዕረፍቲ ክህበኩም እሞ ዓለም መድከም እምበር መዕረፊ የብላን። ዕረፍቲ ዘለዎ እግዚኣብሔር ኣምላኽ እዩ እሞ፣ ነዚኣ ክብል ኢለ እየ። ጓልና፣ መመሊሹ እግዚኣብሔር ጸጉኡ የብዝሓልኪ። ተንኪዩ ኣቦና። ኣቦና እግዚኣብሔር ይደግፍኩም። ብጣዕሚ እግዚኣብሔር ይደግፍኩም። ዘመን ኣገልግለትኩም ይባርኽ። እወ፣ ብሓቂ፣ ብሓቂ፣ ዝማሬ መላእኽቲ የስምዓልና። ሕራይ መምህር ሳራ። መዝሙረ ዳዊት 38 ቁጽሪ 3። መዝሙር ዳዊት 38 ቁጽሪ 3። እወ፣ በደለይ፣ ሕራይ፣ በደለይ ንርእሰይ ተኣዛዚርዎ፣ ከም ከቢድ ጾር ኣዝዩ ይኸብደኒ ኣሎ እሞ፣ ብኹራኻ ንስጋይ ጥዕና የብሉን፣ ብሰሪ ሓጢኣተይ ከኣ ኣዕጽምተይ ድህነት ስኢኑ ኣሎ። ቃለ ህይወት የስምዓልና። እታ ናይ መጀመርታ እቲ ጾር ብዛዕባ እቲ ጾር ዝተዛረበ እዩ። ብጣዕሚ ጽቡቕ፣ ብጣዕሚ ጽቡቕ። ቃለ ህይወት የስምዓልና መምህር። ኣሜን፣ ኣሜን። ሕራይ ካልኦት? ቃለ ህይወት የስምዓልና። ማማ ጊደና 23:42፣ ከምኡ እውን ማማ ትምኒት መዝሙር ዳዊት 51 ካብ ቁጽሪ 5 ክሳብ 6፣ ሰማይነሽ ሓብትና እዮብ 13:23፣ መምህር ሳራ መዝሙር ዳዊት 38:3፣ ምስ መዝሙርና ዝኸዱ ናይ መዝሙርና ምንጪ ዝኾኑ ልዕሊ ሓሙሽተ ጥቕስታት ርኢና ኣለና። ተሪፍና ዘሎ ግዜ፣ ሎሚ እንታይ ኢና ርኢና? ምናልባት ድሕር ኢልኩም ዝኣተኹም ወይ ኣቲኹም ኣብ መንጎ ብስራሕ ዘቋረጽኩም ክትህልዉ ትኽእሉ፣ ወይ ክትሰምዑ እንዳደለኹም ብዝተፈላለየ ጎናዊ ድምፅታት ይኹን ዘረባ ናይ ሰብ ብግቡእ ክንከታተሎ ዘይከኣልና፣ ኣብቲ ጥቕሚ ፍርሃት እግዚኣብሔር፣ ፍርሃት እግዚኣብሔር ንምንታይ ይጠቅም ኣብ ዝብል፣ ሎሚ መበል 20 ንኡስ ኣርእስቲ በፂሕና ኣለና። ካብቶም 20 ከዓ እቶም ሓሙሽተ ሎማዓንቲ ዝረኣናዮም እዮም ማለት እዩ። መበል 16 ካሕሳን ዓስብን ትቕበል፣ ካብ እግዚኣብሔር ካሕሳን ዓስብን ትቕበል ኢሉ። መበል 17 ንዘርእኻ ጸግዒ ይኾነልካ። ምኽንያቱ ወለዶ ቅንዓት ክባረኽ እዩ። ዘርኡ ኣብ ምድሪ ክትስልጥን ወለዶ ቅንዓት ከዓ ክባረኽ እዩ ኢልዎ። መበል 18 ደሓንን ሰናይን ትረክብ ኢሉ። መበል 19 ናእዳ ትረክብ። ናእዳ ኣቦና ዳዊት ካብ 22 25 ዝተምሃርናዮስ፣ እቲ ኣብቲ ዓብዪ ማሕበር ዘሎ ንናእዳስ ካባኻ እዩ ኮይንለይ፣ ምንጩ ካባኻ እዩ ዝብል። መበል 20 ካብ ፈተና የውፅኣካ። ፍርሃት እግዚኣብሔር ዘለዎ ሰባት ካብ ዝተፈላለየ እዚኦም ኢና ክንርኢ ጸኒሕና። ከም ፍቓድ እግዚኣብሔር ሎሚ ሓሙሽተ ንኡሳን ኣርእስቲ ኢና ርኢና። ኣብዞም ሎሚ ዝረኣናዮም ካብዚኦም እዚ ተማሂረ ሎሚ ንብሎ ወይ ካብዚ ዝሓለፍናዮ ናይ ሎሚ ኹን ዝሓለፈ እዚ ኣይተረዳኣንን ንብሎ፣ ከም ፍቓድ እግዚኣብሔር ነቲ ግዜና ንጠቐመሉ። እቲ ግዜ ናብ ህዝቢ ወይ ናብ ጉባኤ የወፍዮ ኣለኹ። ሕራይ እቲ ግዜና ንጠቐመሉ። መምህር ሳራ ኢድክን ሓፍ ኣቢልክን ኣለኽን፣ ናይ ዓንተበይ ዲና ሕጂ? ናይ ኣንቶይ ነይሩ፣ ግን ከብል እውን፣ ተማሃርኮም ክገልጽ እኽእል እየ። ካብዚ ሎሚ ዝተምሃርናዮ፣ ተስፋ እየ ክትገብር ዘተባብዕ ኮይኑ ተሰሚዑኒ። እንታይ ሽሙ፣ እቲ መከራ እኳ እንተረኸብካ ፈተና እውን ክትሓልፍ ኣለካ። ምክንያቱም ብፈተና ምስ ተፈተና ኢና ብእምነትና እውን ክንጸንዕ ንኽእል። ግን ኣምላኽ ድማ ተስፋ ይህበና። እቲ ብደቅና ኾነ፣ ብህይወትና ኾነ ብኩሉ ነገር ዘብለና፣ ብርሃን እንዳረኣና እቲ ፈተና ምስ ሃለፍናስ ብርሃን እንዳረኣና ንኸይድ ማለት እዩ። ካልእ ድማ፣ ብሰብ ዝውከል እንታይ ሽሙ ከይህልወና። ኣብ ልዕሊ ሰብ ዝውከል ሓጎስን ካብ ሰብ ብንረኽቦ ሽምን እንታይ ሽሙ ሲ ከይኮነስ ብኣምላኽ ክንሕጎስ እምበር ብሰብ ብግዜያዊ ዝኾነ ንትዕቢት ወይ ንሕማቕ ባህርያት ዘድህበና መገዲ ከይነብል ሲ ክንጥቀም ከም ዘለና ተማሂረ። ቃለ ህይወት፣ ቃለ ህይወት የስምዓልና። ሓደ እቲ ተስፋ ናይ ክርስትያን ዓስቢ ክንብል ከለና ሲ እንታይ እዩ እቲ ዓስቢ? ማለት እቲ ከም ደቂ ኣምላኽ እግዚኣብሔር ዳ ናብኡ የብቅዓና እምበር እቲ ኣብ ሰማያት ንረኽቦ ሲ ሕጂ ብስጋ ኮንካ ክግለጽ ኣይከኣልኒ ማለት እዩ። ምኽንያቱ ዓይኒ ዘይረኣየቶ፣ እዝኒ ዘይሰምዐቶ፣ ኣብ ልቢ ወዲ ሰብ ዘይተሓለነ ኣምላኽ ነቶም ዝፈርሕዎ ኣዳልዩሎም ኣሎ ይብል ማለት እዩ። ካብቲ ኣምላኽ ዘዳለዎ ሃዋርያ ቅዱስ ጳውሎስ፣ ውሽጥና እኳ እንተበስበሰስ፣ ደገና እኳ እንተበስበሰስ፣ ውሽጥና ግን መዓልቲ መዓልቲ እዩ ዝሕደስ። እቲ ዝረአ ሓላፋ እዩ፣ እቲ ዘይረአ ግና ነባሪ እዩ። ንሕና ኸዓ ኣብቲ ዝረአ ዘይኮነስ ኣብቲ ዘይረአ ኢና ንጥምት ዘለና ኢሉ ናብቲ ዓስቢ። ሕጂ እቲ ተስፋ ኩሉ ግዜ ኣብ ክርስትና ህይወት ኢሉ፣ ክርስትና ህይወት ክትጅምር ጸላኢ ኣምላኽ ኢኻ ትኸውን። ኣብታ ሰይጣን ዘመሓድራ ዓለም ኢኻ ትነብር። ዓለም ጥራይ ዘይኮንካ ትጸልኣ፣ ንስኻ እውን ንዓለም ትጸልኣ። ዝሓተካ ዋጋ ኸዓ ቀሊል ነገር ኣይኮነን። እዚ ኸዓ ብዘይ ተስፋ ክስገር ኣይክእል እዩ። ነቲ ዓስቢ እናጠመትና፣ ዋላ ዓለም ተፍቀርናያ፣ ዓለም ዋላ ነቶም ትኾነና ኢሎም ዝኣመንዋ ዝተጸግዕዋ እውን ዓለም፣ እንታይ እዮም ዝብሉ ወለድና፣ ደርፊ ክኸውን ይኽእል፣ መዝሙር ክኸውን ይኽእል፣ ምስጋና ክኸውን ይኽእል፣ ትምህርቲ ክኸውን ይኽእል። እንታይ እዮም ዝብሉ? ዓለም ምናምን እየ ዘይጸገባ እምበር ዘይጠዓማ መን ይብሉ። ዋላ ብዓለም ክነብር እየ፣ ብዓለም ክጥቀም እየ እንተ ደኣ ሓደ መዓልቲ ዓለም ምጥላም ኣይተርፋን እዩ ማለት እዩ። ስለዚ እቲ ተስፋ ዝህበና እንተፍቀርናያ እውን ዓለም ምጥላም ኣይተርፋን እዩ። ክንሕዛ እንተደለና እውን ዓለም ሃፋ ስለ ዝኾነት ክትተሓዝ ኣይትኽእልን እያ። ስለዚ ከምኡ ካብ ዝኾነ ደስ ኢልና ምስ ክርስቶስ ንዘለኣለም ክንነብር ነቲ ዓስቢ እንዳጠመትና ኢና ነቲ ኩሉ እናሓርፎ መግደላታት ንሰግሮ እሞ ናይ ብሓቂ ናይታ ቀንድን ቀዳመይትን ዝኸውን ምስ ካሕሳን ዓስብን ዝተተሓሓዘ ተስፋ እየን ኣዴና መምህር ሳራ ካብ ሎሚ ዘስተንተንኦ። እታ ካልኣይቲ እንታይ እያ? ካብ ሰብ ብናእዳ ዘይምጽባይ፣ ካብ ሰብ መጎስ ክንረክብ ኢልና ዘይምጽባይ እዩ። ምኽንያቱ ሓደ መንፈሳዊ ኣቦ ሓደ መንእሰይ መጺኡ ክምንኩስ ደልየ ምስ በሎ እንታይ እዮም ኢሎሞ? ከድካ ኣብቲ መቓብር ናይቶም ቅዱሳን ከድካ ንኣዶም እሞ መልሲ ዝረኸብካዮ ኩሉ ኢለዮም፣ መልሲ ግን ኣይረኸብኩን። መልሽካ ኸዓ ኩሉ ዝመስለካ ካልእ ዘይጽቡቕ ነገር ተዛረቦም ኢሎሞ። ስለዚ ምስ ተመልሰ ሕጂ እውን መልሲ ይረኸብኩን። ንስኻ ኸዓ ፈላሲ ማለት ምዉት ማለት እዩ። ሰብ እንተነኣዱኻ ኣይትተሓጎስ፣ ሰብ እንተጸሪፎምኻ ኸዓ ኣይትቀየም፣ ኣይትጉሀ። ሰባት ከመስግኑኻ ትሕጎስ እንተ ደኣ ኾንካ፣ ሰባት ክጸርፉኻ ክወቕሱኻ ከለዉ ኸዓ ክትጉሂ ኢኻ ኢሎም ነዚ ምኽሪ እዚ ሂቦም እሞ ኩሉ ግዜ ናእዳና እቲ ኣብቲ ቅድሚ እግዚኣብሔር ንረኽቦ ቃል ህይወት የስምዓልና ንብላ ምርቓስ እንታይ እያ? ኣብ ቅድሚ ኣምላኽ ክንቀርብ ከለና ናይ ኣቦይ ብሩኻት ብሒደት እሙናት ኮንኩም ኢኹም እሞ ኣብ ብዙሕ ክሸመኩም እየ፣ ናብ ሓጎስ ጎይታኹም እተው ዝብል ኩሉ ግዜ ናእዳና ምንጪ ንሕና እቲ ንጽበዮ ናእዳ ካብ ኣምላኽን ብኣምላኽ ዝመጸን ክኸውን እዩ እሞ መምህር ነዘን ክልተ ዓበይቲ ነገራት ኣስተንቲነናልና። ቃል ህይወት የስምዓልና። ነቶም ኣብ ስራሕ ዝሓለፈና እውን ዓቢ መዘከርታ እዩ። መምህር ሳላ ቃለ ህይወት የስምዓልና። ሕራይ ካልኦት ካብዚ ናይ ሎሚ ሓሙሽተ ርእስታት ወይ ካብቲ ዝሓለፍናዮ እንታይ ተማሂርና፣ እንታይ ኣስተንቲንና፣ ወይ ከዓ ብኣንጻሩ ኣብዚ ናይ ሎሚ ዘይተረዳእና ነገር እንተሎ? ኣቦና ምርጌታ፣ ኩልኹም ከመይ ኣምሲኹም? ቃለ ህይወት የስምዓልና። ኣሜን። ኣዛ ቅዱሳን ሓፍትና ንኩላህና ቃለ ህይወት የስምዓልና። ኣሜን። ሓፍትና ከዓ ጥዑም ዝኾነ በስተንትኖ ክንሰምዖ ዝገበረና መዝሙር ከዓ እግዚኣብሔር ኩሉ ግዜ ኣፋ ይቕባእ፣ ክትዝምረሉ ትንበር። እግዚኣብሔር ተመስገን ይኹን። ኣዝዩ ደስ ኢሉና። ኣሜን። ንዓኻትክን ከዓ መኣዛ ቅዱሳን ዓቢ ሞገስ እዩ። ደቅኽንን ኣሕዋትክን ከምዚ ገይረን ክቕበላኽን ከለዋ ናይ ብሓቂ ዓቢ ሞገስ እዩ። ኣሜን፣ ኣሜን። ብሓቂ ተሓጒስና ጥዑም። እወ። እግዚኣብሔር ይመስገን። ኣነ ከዓ ካብዛ ሎሚ ዝተምሃርኩምናሲ ፍርሓት እግዚኣብሔር ዝብል፣ እታ ሓንቲ ከዓ ናእዳ ሓፍትና ሳራ ኢላታ። ፍርሓት እግዚኣብሔር ሲ ኣዝዩ ኣገዳሲ ምዃኑ ኣብ ህይወትና፣ ምኽንያቱ እቶም ፍርሓት እግዚኣብሔር ገይሮም ዘዕበይዎም ደቆም፣ ምእንቲ ነቶም ተኸታተልትና ብሩህ ክኾነሎም ካብተን ሓሙሽተ ኣበይ ኢኺ፣ ምናልባት እንድሕር ብንጹር ክሕዘኪ ምእንቲ ኢለ እየ መኣዛ ፍርሓት እግዚኣብሔር፣ ኣብታ ፍርሓት እግዚኣብሔርን ኣብዛ ናይ ናእዳ ትብል። ጽቡቕ፣ ጽቡቕ፣ ሕራይ። ሕራይ። ፍርሓት እግዚኣብሔር ምስ ዝህልወና፣ ከምኡ እውን እቶም ነፍርዮም ውላድ ከዓ ብፍርሓት እግዚኣብሔር ከም ንዕቢ ኢና ንኽእል ማለት እዩ። ስለዚ ንሕና ፍርሓት እግዚኣብሔር እንድሕር ደይብልና እቲ ውላድና ይኹን እቲ ከባቢና ማለት ቀራቢና እውን ነቲ ሰናይና ርእዩ በቲ ንሕና ፍርሓት እግዚኣብሔር ዘለና ክኸይድ ይኽእል። እቲ ውላድና ከዓ በቲ ንሕና ፍርሓት እግዚኣብሔር ጌርና ዘዕበናዮ ፍረ ክኸውን ይኽእል። ጽባሕ ንግሆ እንታይ ይኸውን ኣይትፈልጦን ኢኻ። ውላድካ ኣብ ቅድስና ድዩ ኣብ ጵጵስና ድዩ ስጋዕ ዝኣክል ክበጽሕ ይኽእል እዩ። እቶም ኩሎም ኣቦታት ወለዶም ኩሉ ብጽቡቕ ታሪኽ ዝሓለፉ፣ ብጽቡቕ ኩስካሴ ገይሮም ዘዕበይዎም፣ ኣብ ቤተ ክርስቲያን ዝኮስኮስዎም፣ እንደገና ኣብ ኣገልግሎት ከዓ ፍጻሚኦም ብዝረኣናዮ ብዓይንና ማለት እዩ። ስድራ ቤቶም ብኸምኡ ዕብዮሞም ደቂ 5 ዓመት ከለዉ ኣብ ኣገልግሎት እስቲል ከዓ መስቀሎም ሒዞም ዝሰዓቡ ንክርስቶስ ምስ መስቀሎም ናብ ክርስቶስ ዝኸዱ ኣቦታትና ኣብነት ከም በዓል ኣቦና ብፁዕ ፓትርያርክ፣ ሳልሳይ ፓትርያርክ ኣቡነ ኣንጦንዮስ ብወለዶም ከምኡ ዓይነት ታሪኽ ሒዞም መፈጸምትኦም ዝጸበቐ ከዓ ንርኢ ኣብ ህይወትና ርኢና ማለት እዩ። ካልእ እውን ኩሉ መጽሓፍ ቅዱስና ዝጠቕሶ ጥቕስታት ኩሉ እቶም ወለዶም ብግቡእ ገይሮም ዘዕበይዎም ፍርሓት እግዚኣብሔር ገይሮም ከም በዓል ኣቦና ሙሴ ኣዲኡ ፍርሓት እግዚኣብሔር እንዳሓደረ ዘዕበየቶ ከም ሰራሕተኛ ኮይና ውፅኢቱም ዝረኣናዮ ማለት እዩ። ሕጂ ፍርሓት እግዚኣብሔር ሲ ንውሉድ ወለዶ ከዓ ከም ዝኸውን ኣብዚኣ ተማሂረ። ኣብታ ናይ ናእዳ ትብል ከዓ ናእዳ ብክልተ ዓይነት፣ መጀመርታ እግዚኣብሔር ክንእደካ ክንደይ ሰናይን ጥዑምን እዩ። ካብ ሰብ እውን ናእዳ የድልየና ኢልኩም ከዓ ምሂርኩምና ኣገዳሲ እዩ ማለት እዩ። ግን እቲ ኣገዳሲ እቲ ናእዳ ንዓና ነቲ ርእሴና ልዕል ልዕል ከብል ወይ ከም እንደገና ኣንነት ክስማዓና ዘይኮነስ ንሞራላዊ ከም እንደገና ንክንቅፅለሉ በቲ ንነኣዶሲ ኣፀቢቕና ክንሰርሓሉ ዓይነት ክኸውን እንተ ደኣ ኮይኑ እሱ እቲ ዝበለፀ ማለት እዩ። እቲ ናእዳ ከዓ ብክልተ ዓይነት ከዓ ይካየድ ከዓ ኢልኩምና። ናእዳ ናይ ዝዓመፀ ኣሎ እሞ በቲ ዝዓመፆ ከዓ ፅቡቅ ኮይኑ ዝስምዖ ኣሎ። ሕጂ እዚ ናእዳ እዚ ካብ ምንታይ ከም ዝመፀ፣ ናእዳ ናይ ክልተ ነገር ከም ዘሎ፣ ሓደ እቲ ክርስቶስ ዝሕጎሰሉ፣ ሓደ ከዓ እቲ ናእዳ ናይ ሰይጣናዊ ዝኾነ መንገድታት ከዓ ከም ዘሎ። ክትነኣድ ከለኻስ ብክርስቶስ ከምዚ ሓሊፉ ድዩ? ብክርስቶስ ዘይሓለፈ ናእዳ ኩሉ ግዜ ኣብ ህይወትና ጠቓሚ ከም ዘይኮነ ማለት እዩ። ሕጂ ንኽትረአ ኢልካ ክትነኣድ ክትገብር ከለኻን እቲ በይኑ ባዕሉ ኣምላኽ ዝፈልጦ መድሓኒ ክርስቶስ ዝፈልጦ ከዓ እሱ ከዓ ኣሎ። ገለገለ ሰባት ሰናይ ግብሪ ክገብሩ ከለዉ ብሰባቶም ክነኣዱ ዘይደልዩ ብዙሓት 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 ዓበይቲ ናይ ክርስቶስ ነገራት ኣብ ቤተክርስትያን ይኹን ኣብ ዝተፈላለየ ወፈያታት ዝገብሩ እውን ኣለዉ። እዚ ብመጀመርያ ናይ ክርስቶስ ናእዳ ንኩላህና ክበፅሓና እግዚኣብሔር ፍቓዱ ይኹን እሞ ናእዳሲ ብክልተ ዓይነት ክንጥቀመሉ ከም ዘይብልና፣ በቲ ብክርስቶስ ዝሓለፈ ሳንሱር ዝኾነ ናእዳ ክንረክብ እግዚኣብሔር ክረድኣና በዚ እዚኣ ተረዲኤ ማለት እዩ። ፍርሓት እግዚኣብሔር ከዓ ኣዝዩ ንውሉድ ወለዶ ከም ዝረብሕን ከም ዝጠቅምን ከም ዝጥዕምን ከዓ ተማሂረ እዚአን ተረዲኤ ማለት እዩ። ቃለ ህይወት ይስማዓልና ኣቦና። ኣሜን ኣሜን ኣሜን። ቃለ ህይወት ይስማዓልና። ሕራይ ካልኦት? እቲ ሓደ ካብቲ መለክዒ ኣብ መንፈሳዊ ህይወት መምዘኒታት ኣብ ቀዳማይ ጢሞቴዎስ ምዕራፍ 3 ቁፅሪ 7 እንታይ ይብል? ኣብ ፀርፍን መፈንጠራ ዲያብሎስን ምእንቲ ከይወድቕ ከዓ ካብቶም ኣብ ወፃኢ ዘለዉ ፅቡቕ ምስክርነት ክህልዎ ይግባእ ኢሉ። ወለድና ብዛዕባ ቅኑዕ ሰብ ክረኽቡ ከለዉ ሲ እንታይ ይብሉ? ሰይጣን ስርሑ ከሳሲ እንድዩ፣ ሰይጣን እኳ ኣይከሶን ማለት እንኳን ፈተውቲ ሲ ፀላእቲ እውን ብሕማቕ ዘይሰምይዎ፣ ብሕማቕ ዘይጠቕስዎ ኢሎም ገልፅዎ ማለት እዩ። ስለዚ እቲ ምሳኻ ዘሎ ምናልባት ሕማቕካ ዘይክረኣዮ ስለ ዝኽእል፣ ምናልባት ክሰትረካ፣ ክሽፍነካ፣ ከድነካ እውን ስለ ዝኽእል እንታይ ኢሉ? ካብቶም ኣብ ወፃኢ ዘለዉ ፅቡቕ ምስክር ክህልዎ ይግባእ ኢሉ። ንኣብነት እንታይ ኣብ ወፃኢ ዘለዉ ፅቡቕ ምስክርነት ምስታ ናእዳ ትኸይድ ማለት እያ። ካብ ወፃኢ ዘለዉ ፅቡቕ ምስክርነት ማለት ንዓኻ ኢሎም ዝምስክርዎ ዘይኮነስ ደልዮም ስኢኖም ዝምስክርዎ እዩ። ንኣብነት ንዳንኤል ሲ ንፕራይም ሚኒስተር ኮይኑ ንምሉእ ፋርስን ባቢሎንን ክሳብ 270 ዝኾነ ሃገራት ክመርሕ ከሎ ሲ ጉድለት ክረኽብሉ ኢሎም ኣብቲ ዝመርሖ ዝነበረ መንግስቲ ብስጋ ጉድለት ክረኽብሉ ኢሎም ደልዮም ሲ መኳንንቲ ባቢሎንን ፋርስን ባቢሎንን ጉድለት ሰኣኑሉ ይብል። ሕጂ እዚ እቲ ብጸላእቱ ከይተረፈ ምስክር ዘለዎ፣ ጸላእትና ከይተረፈ እውን ሲ እንከን ረኺቦም ክረኽቡልና ከም ዘይብሎም እቲ ሃዋርያ ቅዱስ ጳውሎስ ኣብ ቅድሚ ኣምላኽን ሰብን እንታ ዘይብሉ ሕሊና ክህልወኒ ጽዕር ኣለኹ ዝበሎስ ንናእዳ ኣይኮነን። ስም ኣምላኸይ ከየጽርፍ፣ ስም ቤተ ክርስቲያነይ ከየጽርፍ፣ ስም ቃል ኣምላኽ ከየጽርፍ ምእንቲ ኣብ ቅድሚ ኣምላኽን ሰብን እንታ ዘይብሉ ሕሊና ክህልወኒ ይጽዕር ኣለኹ እዩ። ስለዚ እቲ ውዳሴ ከንቱ ስብሃት ብጡል ንብሎ፣ እስኻ እኮ ንፉዕ ኢኻ፣ እስኻ እኮ ወዲ ክስቶ ኢኻ፣ እስኻ እኮ ከማኺ እኮ ከምዚ ዓይነት የለን ዘይኮነስ፣ ምስቲ ምስ ኣምላኽና ዘላቶ ሓብትና መኣዛ ቅዱሳን ጽቡቕ ገይራ ገሊጻቶ እያ። ቃለ ህይወት የስምዓልና መኣዛ ቅዱሳን ሓብትና። ሕራይ ካልኦት ካብዚ ናይ ሎሚ እዚ ተማሂረ ንብሎ፣ እዚ ተረዲእኒ፣ እዚ ዝተንቲነ ንብሎ፣ ወይ ከዓ ካብዚ ናይ ሎሚ እዚ ተረዳእና ንብሎ። ኣቦና ፍትን ዶ? ሕራይ ጽቡቕ፣ ጽቡቕ። ኣብዛ ናይ ደሓንን ሰናይ ትረክብን ደስተንተንክዋ ኸዓ ንሰብ ምፍራሕ እስካዕ ክንደይ መፈንጠራ ምዃኑ ግልፂ ኣብሪሃትልና ማለት እዩ። ንዓ ክስተንትን ጸኒሐ። እግዚኣብሔር ይመስገን። እግዚኣብሔር ሰናይ ምዃኑ ከዓ ኩሉ ሓጢኣትናን ግብርናን ገዲፉ ከም ዝምሕረና፣ በቲ ናቱ ሰናይ ከም ንድሕን ከዓኒ ተረዲኣትኒ እዚኣ ኣስተንቲነ ማለት እዩ። እግዚኣብሔር ይመስገን፣ እግዚኣብሔር ይመስገን። መበል 15 ንኡስ ኣርእስቲ ደሓንን ሰናይን ትረክብ። ንሰብ ምፍራሕ ኣብ መፈንጠራ የእቱ ኢሉ። እቶም ፈሪሕካ፣ ንዕኦም ፈሪሕካ ጥቕሞም ደሊኻ ትገብሮም ሰባት፣ እቲ ንዕኦም ኢልካ ዝገበርካዮ ንሳቶም እዮም ክወግኡኻ ከድምዩኻ ዝጅምሩ ማለት እዩ። ስለዚ ንሰብ ምፍራሕ ኣብ መፈንጠራ የእቱ፣ ብእግዚኣብሔር ዝእመን ግና ብደሓን ይነብር ዝብል ኣብነት እያ ሓብትና ረዘነት ኣስተንቲናትልና። ናይ ብሓቂ ከዓ ካብተን ክርስዓ ዘይብለን ኣብ ምሳሌ 28:25 እዩ። ንሰብ ምፍራሕ ኣብ መፈንጠራ የእቱ እዩ። እሞ ንስኻ ሰናይ ኢኻ፣ ሰናይ ከዓ ትገብር ኣለኻ ኢሉ ሰናይ ዝኾነ ኣምላኽ ንሕና ብንገብሮ ግብሪ ጽድቂ ዘይኮነስ በቲ ሰናይ ባህርዩ ሰናይ ብምዃኑ ንዓና ሰናይ ከም ዝገብረልና ዓቢ ነገር እዩ። ዘበና ኣገልግሎት ኪባርኽ ረዘነት ሓብትና ቃለ ህይወት የስምዓልና። ሕራይ ካልኦት? ኣሜን። ካልኦት ካብዚ ናይ ሎሚ እዚ ዝተንቲነ እዚ ተረዲኤ ንብሎ? ሕራይ፣ እዘን ክልተ መጻሕፍቲ ኣገደስቲ መጽሓፍ እየን። ነቲ እምነትና፣ መሰረተ እምነትና፣ መጽሓፍ ቅዱስ፣ ቀኖናና፣ ታሪኽ ቤተ ክርስቲያንና፣ ስርዓት ቤተ ክርስቲያንና ንኽንፈልጥ፣ እቶም መጽሓፍ ዘይገዛእና ዘለና ነቲ መጽሓፍ ገዚእና ክንጥቀመሉ፣ እቶም ንምክትታል ኣብዚ ሰዓት እዚ ዘይጥዕመና እውን እግዚኣብሔር መስገን ምኽኒት ስለ ዘየለ ኣብቲ ዝወዳእናሉ ዝጥዕመና ግዜ ክንሰምዖ ስለ ንኽእል፣ እንተወሓደ እንተወሓደ እታ ናይ ቃል እግዚኣብሔር ትምህርቲ ጸሎት ወዲእና ኣብታ ናይ ቃል እግዚኣብሔር ዘላ እተን ኣርእስቲ እንታይ እንታይ ነይረን፣ እንታይ እንታይ ንኡስ ኣርእስቲ ሒዘን ኣለዋ፣ ኣበየናይ ክፍሊ መጽሓፍ ቅዱስ ብሉይን ሓዲስን ተጠቒሱ ግዜ ገርና ክንሪኦ ቅድስቲ ቤተ ክርስቲያን እንተዘኻኽር፣ ካልኦት ዝኾነ ርእይቶ ወይ ሕቶ እንተልዩ ክቕበለኩም፣ እንተዘየልዩ ግን ኣቦና ቃለ ምዕዳን ሂቦም ብጸሎት ክዓጽውልና ነቦና ናብ ኣውደ ምሕረት ብኽብሪ ይዕድም። ሓራይ ኣቦና፣ ክብረት ይሃበለይ። ዘመን ኣገልግሎትኩም ይባርኽ ኣቦና። ደጊምና ጓልና ሄቨን ዝማሬ መላእኽቲ የስምዓልና። እቶም ኩልኹም ኩልኽን ድማ እዚ ካብ ዝተምሃርናዮ ሎሚ እዚ ኣስተንቲንና፣ እዚ ድማ ተረዲእና፣ ከምኡ እውን ነቲ መዝሙር፣ ጥዑም መዝሙር ዝተዘመረ ዝተፈላለየ ጥቕሲ ገርኩም ድማ እቲ መዝሙር ኣበይ ምዕራፍ ከም ዝርከብ ካብ ብሉይ ኪዳን ይኹን ሓድሽ ኪዳን ኣገልግሎት ክትህቡ ዘምሰኹም ኩልኹም ኩልኽን እግዚኣብሔር ዘመን ኣገልግሎትኩም ይባርኽ። ዝማሬ መላእኽቲ የስምዓልና። ስለ ኩሉ እግዚኣብሔር ምስጋና ይብጽሓዮ። ኣብታ ቁጽሪ 16 ንኡስ ኣርእስቲ ካሕሳን ዓስብን ትቕበል ትብል፣ ኣቦና ክምህሩና ከለዉ ኣብኣ ከንብቡ ከለዉ ተሰማዓትንሲ ዓለም እትጸልኣና ጥራሕ ዘይኮነ ንሕና ንዓለም ክንጸልኣ ከም ዝግብኣና እውን ብንጹር ተነጊርና እዩ። መብዛሕትኡ ደቂ ሰባት ዓለም ከም ትጸልኣና ጥራሕ ኢና ንዛረብ እምበሪ ንሕና ንዓለም ከም ንጸልኣ ካባይ ጀሚርካ ብዙሕ ኣይንሓስቦን ኢና። ነታ ጸላኢትና ዓለም ጸላኢትና ምዃና እናፈለጥና ግን ንሕና ነፍቅራ ኢና። እንታይ ማለት እዩ ፍቕሪ ዓለም? ዓለም ትደልዮ ምግባር፣ ፍቓድ ዓለም ምፍጻም። ፍቓድ ዓለም ድማ ኩሉ እንታይ እዩ? ናይ ስጋ ነገር እዩ። ሕጂ ዓለም ትጸልኣና ጥራሕ ዘይኮነሲ ንሕና ንዓለም ክንጸልኣ ከም ዝግብኣና እውን ብርግጽ ተነጊርና እዩ። ዓለም ጸላኢትና ምዃና ኩልና ዝርድኣና ዘየማትእ እዩ። ግደፍ ንዓና ነቲ ዝፈጠራ ንጎይታ እውን ጸላኢቱ ኮይና እያ። ዓለም ጸልኣትኩም ኣይትገረሙ፣ ንዓይ ቅድሜኹም ጸሊኣትኒ እያ ኢሉ እውን ቀደም ንደቀ መዛሙርቱ፣ ሎሚ ድማ ንዓና ጎይታ ተዛሪብና እዩ። እቲ ጸገም ግን ኣብ ምንታይ እዩ ዘሎ እንተ ደኣ ኢልና፣ ንሕና ንዓለም ኣብ ምጽላኣ። ንዓለም ተጸሊእናያ፣ ግብሪ ዓለም፣ ግብሪ ስጋ፣ ግብሪ ሓጢኣት ኢና እንጸልእ ማለት እዩ። ሃዋርያ ያዕቆብ ኣብ ምዕራፍ 4 ቁጽሪ 4 እንታይ ኢሉ? ኣትን ዘመውቲ፣ ፍቕሪ ንኣምላኽ፣ ፍቕሪ ንዓለምሲ ንኣምላኽ ጽልኢ ምዃኑ ዶ ኣይትፈልጣን ኢኽን? እምበኣርሲ ፈታው ዓለም ምዃን ዝደሊ ንሱ ጸላእ ኣምላኽ እዩ ዝኸውን። እታ ጥቕሲ ንሓዛ፣ ያዕቆብ 4:4 እያ። ኣትን ዘመውቲ፣ ፍቕሪ ንዓለምሲ እንታይ እዩ? ንኣምላኽ ጽልኢ እዩ። እቲ ፈታው ዓለም ክኸውን ዝደሊ ድማ ጸላኢ ኣምላኽ እዩ። እሞ እቲ ኣዚና ክንጥንቀቐሉ ዘሎና እንታይ እዩ እንተ ደኣ ኢልና፣ ዓለም ትጸልኣና እያ ጥራሕ ዘይኮነሲ፣ ንሕና ጸላእቲ ዓለም ክንከውን። ንሕና ጸላእቲ ዓለም ክንከውን። ሃዋርያ ዮሃንስ እውን ኣብ ቀዳማይ መልእክቱ ምዕራፍ 2 ካብ ቁፅሪ 15 ክሳብ 17 እንታይ እዩ ዝብል? ንዓለም ወይስ ነቲ ኣብ ዓለም ዘሎ ኣይትፍተውዎ። ሓደ እኳ ንዓለም እንተፈተዋ ፍቕሪ ኣምላኽ የብሉን። ኩሉ እቲ ኣብ ዓለም ዘሎ ፍትወት ስጋን ፍትወት ኣዒንትን ንብረት ትዕቢትን እዚ ካብ ዓለም እዩ እምበር ካብ ኣቦስ ኣይኮነን። ዓለም ትሓልፍ እያ፣ ፍትወታ ከዓ፣ እቲ ንፍቓድ ኣምላኽ ዝገብር ግና ንዘለኣለም ይነብር። ምክንያቱ ኣብ ፅሑፍና ንክልተ ጎይቶት ክትግዛእ፣ ናይ ክልተ ጎይቶት ድማ ባርያ ክትከውን ኣይትኽእልን ኢኻ። ወይ ናይ ዓለም ወይ ናይ ኣምላኽ። ንዓለም ተፀሊእኻ ናይ ኣምላኽ ፍቁር ክትከውን፣ ዓለም ትሓልፍ እያ ፍትወታ ምስ በለ፣ እቲ ንፍቓድ ኣምላኽ ዝገብር ግና ንዘለኣለም ይነብር። ንዘለኣለም ንነብር ፍቓድ ዓለም እናገበርና ኣይኮናን። ነዛ ናይ 70 ናይ 80 እንነብረላ ዓለም ፍቓዳ እንተ ደኣ መሊእና፣ ናታ ግዙኣት እንተ ደኣ ኮይንና፣ ናታ ተኣዘዝቲ እንተ ደኣ ኮይንና፣ ዓለም ዝቐረበህልና ኩሉ ነስተናግድ እንተ ደኣ ኮይንና፣ በዘን ናይ 70 ናይ 80 ዕድመ ናይዚ ምድሪ ናይ ዘለኣለም ተዳልዩልና ዘሎ ሰማያዊ ቤት፣ ዘለኣለማዊ ቤት ኢና እንኸስር። እሞ እቲ ንፍቓድ ኣምላኽ ዝገብር ግና ንዘለኣለም ይነብር። ክብሪ ንኣምላኽ ይኹን። ፍቓድ ኣምላኽ ክንገብር ንዘለኣለም ክንነብር እንተ ደኣ ኮይንና ድማ ዓለም ትጸልኣና እያ ጥራሕ ዘይኮነሲ ንሕና ጸላእቲ ዓለም ኮይንና ፍቕሪ ኣምላኽ ክህልወና፣ ንፍቓድ ዓለም ጸሊእና ንፍቓድ ኣምላኽ ክንፍጽም፣ ንዓለም እምቢ ኢልና ንኣምላኽ ክንእዘዝ፣ ነገራት ናይ ዓለም ረጊጽና ነገራት ናይ ኣምላኽና ብኽብሪ ክንሕዝ እዩ። እሞ ኣቦና ከንብብዋ ከለዉ ብጣዕሚ ኳሕ ስለ ዘበለህኒ እየ። ዓለም ከም እተጸልኣና ጥራሕ ዘይኮነ ንሕና ንዓለም ክንጸልኣ ከም ዝግብኣና እውን ተነጊሩና እዩ። እሞ ፈታዊና ክንፈቱ፣ ነቲ ዘፍቀረና ኣምላኽ ከነፍቅር፣ ነቲ በጃ ዝሓለፈልና ኣምላኽ ክንእዘዞ፣ ፍቓዱ ክንመልእ፣ እዛ ጽልእን ሕማቕ ነገርን እተስተናግድ ዓለም ድማ ንሕና ከምቲ ንሳ ዘይትፈትወና ናታ ጸላኢት ኮይንና፣ ጸላእቲ ኮይንና ናይ ኣምላኽ ፍቕሪ ክህልወና እግዚኣብሔር ንኹልና ይሓግዘና። ምኽንያቱ እቲ ዓርኪ ዓለም፣ እቲ ፈታዊ ዓለም ክኸውን ደልስ እንታይ ኢልዎ? ጸላእ ኣምላኽ ኢልዎ። ካብ ንዘይትፈትወና ዓለም ፈቲና፣ ካብ ንጸላኢትና ዓለም ኣፍቂርና ጸላእቲ ኣምላኽ ንኸውን። ነታ ጸላኢትና ዓለም ጸሊእና ነቲ ዘፍቀረና ኣምላኽ፣ ዘፍቀረና ጥራሕ ዘይኮነ ካብ ሰማያ ሰማያት ወሪዱ ዝተበጀወና፣ ኢዱ ዘርጊሑ ኣብ መስቀል ተሰቒሉ ንሞትና ብሞቱ ዝሰዓረልና፣ ንቁስልና ብቁስሉ ዘሕወየና፣ ንሕማምና ብሕማሙ ዝፈወሰና፣ ፍቓዱ እናመላእና ንዘለኣለም ክንነብር እግዚኣብሔር ንዓይ ንዓኻትኩም ንኹልና ጸግኡ የብዝሓልና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ኣነ ብወገነይ እቲ ኩሉ ክንመሃሮ ዘምሰና ዝድርበ የብሉን። ቃል ኣምላኽ ኩሉ ግዜ ህያው እዩ። ግን ንኹሉ እዚ ተሰሚዕኒ ክትብል ድማ ምስ ግዜ መጠን ስለ ዘይኣክል፣ ግን እታ ሎሚ ዘስተንተንክዋ እዚኣ እያ። እሞ ኩልና ጸላኢትና ዓለም ጸሊእና ነቲ ዘፍቀረና ኣምላኽ ከነፍቅር ዓለም ትጸልኣኒ እያ፣ ዓለም ትጸልኣኒ እያ ጥራሕ ዘይኮነ፣ ኣነ ጸላእ ዓለም እየ ኢልና ድማ ክንእውጅ እግዚኣብሔር ይሓግዘና። ጸላእ ዓለም ምዃን ግብረ ዓለም ምጽላእ ማለት እዩ። ግብረ ዓለም ምጽላእ ድማ ንመን ምጽላእ ማለት እዩ? ንዲያብሎስ ምጽላእ ማለት እዩ። እሞ በዚ ጾም እዚ እግዚኣብሔር ሓይሊ ክህበና፣ ናይ ኣምላኽ ኣፍቀርቲ፣ ናይ ዓለም ጸላእቲ ኮይንና፣ ኣምላኽ ዝፈትዎ ፍቓድ ኣምላኽ እንፍጽመሉ፣ ንግብሪ ዓለም ረጊጽና ንዒቕና ብመንፈሳዊ ዓወት እንወጻሉ ጾምን ጸሎትን ሱባኤን ይግበረልና። ጽን ኢልኩም ስለ ዝሰማዕኹምኒ፣ ኣብ ትገብርዎ ጸሎት ድማ እግዚኣብሔር ጽን ኢሉ ይስማዕኹም። መደብና ብጸሎት ክንዓጹ ኩልና ሓፍ ንበል። ምናልባት ጽባሕ እውን ክንሕብር ኢና። ንቐዳም ሓደ ኣቦና ዝዓረፉ ኣለዉ። ንግሆ ሰዓት 8 ኣብ ቤተ ክርስቲያንና ጸሎተ ፍትሓት ኣሎ ክሳብ 10። ብድሕሪኡ ድማ ኣብ ቨርጂንያ እዩ እቲ ቀብሪ። እሞ ግዜ ዘለና ቀብሪ ናይ ዓዲ፣ ንሕና ኣብ ዲሲ፣ ኣብ ሜሪላንድ፣ ኣብ ቨርጂንያ እንነብር፣ ልክዕ ከምታ ሓንቲ ዓድና ገጠር ዝዓበናላ ኣብ ቀብሪ ገዛና ተዓጺና ዘይንውዕል፣ እዚኣ ድማ ቀብሪ ዓዲ ገርና ወሲድና፣ ከም ሓንቲ ዓዲ ከም ዘለና እቶም ግዜ ዘለና መጺና ነፍሲ ይምሓር፣ ሓዘንኩም የጸናንዕ ክንብል፣ ዝያዳ ኩሉ ድማ መወቲ ምዃንና ፈሊጥና ድማ ከነስተንትን እግዚኣብሔር ናይ ሽዑ ሰባት ይግበረና። ስለ ኩሉ እግዚኣብሔር ምስጋና ይብጽሓዮ። ንኩልኹም ዘመን ኣገልግሎትኩም ይባረኽ። ብጸሎት ክንዓጹ ኩልና ሓንሳብ ካብ ዘዘለናዮ ሓፍ ንበል። ራእይ ምእንቲ ሰላም ዝጽለ ጸሎት። ከም ብሓድሽ ኩሉን ዝሕዝ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ፣ ምእንቲ ሰላም ዝሓንትን ልዕሊ ኩሉ ዝኾነት ቅድስት ቤተክርስትያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ፣ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ኩሉ ትሕዝ እግዚኣብሔር፣ ንልምነካን ንማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ካብ መኦ እግዚኣብሔር ኣጥርየና። ጸጋኻ እውን ኣፍሰልና። ብጀካኻ እንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰሚ ንጽውዖን ኣሎና። ኣብ ሰማያት ዘለኻ ንስኻ ሰላምካ ኣብ ልዕሊ ነፍሲ ኩልና ኣሕድር። ኣብዛ ዓለም እዚ ምንባርና ብሰላም ሓሉ። ንኩሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦም። ኣብ ዙርያናን ዘለዉ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘለዉ ጎረባብትናን ብኩሉ ሰላም ሓልዎም። ብውዱቕን ብቕኑዕን ህይወት ክንነብርን ብኩሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራህ ብሕያውነት ክንርከብን ብክርስቶስ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለኣለም ዓለም ኣሜን። ቅዱስ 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 እግዚኣብሔር ኣምላኽና፣ ካብ ምስራቅ ክሳዕ ምዕራብ፣ ካብ ሰሜን ክሳዕ ደቡብ ስምካ ንዘለኣለም ዓለም ዝተመስገነ ይኹን። ስለዚ ጉባኤ እዚ፣ ስለ ብጥዕና ብህይወት ደው ኣቢልካ ድማ ናይዚ ጉባኤ እዚ ተሳተፍቲ ስለ ዝገበርካና ክብርን ምስጋናን ንዓኻ ይኹን። ኣብዚ ጉባኤ እዚ ጸለናዮ ጸሎት ንስኻ ትሰምዖ፣ ዘመርናዮ መዝሙር ንስኻ ትኸብረሉ ትሕጎሰሉ ግበረልና። ዝመሃርካና ቃልካ ድማ ቃልካ ምዃኑ ተረዲእና፣ ካብ ሰብ ናእዳ ዘይኮነ ካባኻ ናእዳ እንረኽበሉ መገዲ ክንሕዝ፣ ዓለም ትጸልኣና እያ ጥራሕ ዘይኮነ ንሕና እውን ጸላእቲ ዓለም ኮይንና ክንርከብ፣ ከምኡ እውን በዚ ጉባኤ እዚ ክንመሃሮ ዘምሰና እቲ ንሕና እንገብሮ ናብ ውሉድና ተላይ ከም ዝሓልፍ ከም ዝሰጋገር እሞ ንደቅና ንብረት እዛ ዓለም እዚኣ ሃብቲ ከነውርሶም ዘይኮንና ክንጓየስ መገድኻን ፍርሓትካን ከነውርሶም ክንጎይ ድማ እስኻ ሓግዘና። ብኣና ክበር፣ ብውሉድና ክበር፣ ብኣባይትና ክበር፣ ብኩሉ እንትናና ድማ ክበር። እትሃበና ውሉድ፣ እትህበና ትሕዝቶ ኩሉ ነገር ንዓኻ ንክብሪ ይኹን፣ ንዓኻ ንክብሪ ይኹን፣ ንዓኻ ንክብሪ ይኹን። ንዓኻ ኣሕሲሩ ንዓና ንክብሪ ክኸውን ዝኽእል ዋላ ሓደ የለን እሞ ኩሉ እንትናና ንክብሪ ተኮይኑ ካብቲ ናትካ ክብሪ ድማ ንሕና ናይ ጸጋ ክብሪ ክንቅበል ኢና እሞ ዝወለድናዮም ንክብርኻ፣ ንብረትና ንክብርኻ፣ ንሕና ንክብርኻ፣ ፍልጠትና ንክብርኻ፣ ኩሉ ዝሃብካና ንዓኻ ንክብሪ ንስምካ ልዕሊ መበሊ ይኹን። እዚ ጾም እዚ ድማ ገጽካ መርኣይ ይግበረልና። እስኻ ትሪኦ፣ እስኻ ትቕበሎ ጾም ግበረልና። ድኻታት እንፈቕደሉ፣ ጽጉማት እንረድኣሉ፣ ፍቓድካ እንፍጽመሉ፣ ጸሎት እነዘውትረሉ፣ ኣብ ሰናይ ግብሪ እንዋፈረሉ፣ እንሰግደሉ፣ ስለ ሓጢኣትና እነስተንትነሉ ጾምን ሱባኤን ግበረልና። ብሰላም ኣጀሚርካ ብሰላም ኣፈጽመና። ኦዶተ ሆሳዕናኻ ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ኣብዛ ሰዓት እዚኣ ኣብ ስቓይ፣ ኣብ መከራ፣ ኣብ ሕማም፣ ኣብ ጥምየት፣ ኣብ ሓዘን፣ ኣብ ጸልማት፣ ኣብ እህህታ፣ ኣብ ቤት ማእሰርቲ፣ ኣብ መግፋዕቲ ዘለዉ ብዙሓት ኣለዉ ኣብ ሙሉእ ዓለም። ንስኻ ንኩሎም ትሪኦም ኣለኻ። ንኩሎም ድማ ከም ሓደ ሰብ ገርካ ኩሉ ነገሮም፣ ሕማሞም ክትፍውስ፣ መቑሖም ክትሰብር፣ ሰንሰለቶም ክትበትኽ፣ ኣብ ሓዘኖም ክትድብስ፣ ጥምየቶም ከተጽግብ፣ ዕርቃኖም ክትከድን ትኽእል ኣምላኽ ኢኻ እሞ ስለ ኩሎም ናባኻ ነውድቆ ኣለና። ንሕና ግደፍ ጾር ካልኦት ጾርና እውን ዘይንኽእል ኢና። ጾርና ተላይ ናባኻ ነውድቆ ኣለና። ቅዱስ እግዚኣብሔር ኣምላኽና ሰላም ኣውዒልካና ኢኻ ነመስግነካ። ሰላም ድማ ሓድረና። ናይ ጽባሕ ሰባት ግበረና። ኩሎም ዝወለድናዮም ኣወዳቶም፣ ኣዋልዶም፣ ዓበይቶም፣ ንኣሽቶም ባርኸልና። ንዓኻ ዝኾኑ ግበረልና። ኣብ ወፍሪ ዘለዉ ደሓን የእትወልና። ኣብ መገሻ ዘለዉ ድማ ደሓን ምለሰልና። ከምዚ ንዓና እዚ ጉባኤ እዚ ከፊትካልና ዘለኻ፣ ሰሪዕካልና ዘለኻ ጉባኤ እናደለዩ ዝሰኣኑ ድማ ከምዚ ጉባኤ እዚ ክትከፍተሎም ክትሰርዓሎም ድማ ንልምነካ። ንሕና ድማ እዚ ጉባኤ እዚ ናብ ሰማይ ኣጠሚቱ ምስ ጉባኤ ቅዱሳን ኣብ ሰማይ ዘጸንብር ጉባኤ ግበረልና። ነፍሳተ ኣግብርቲከ ወኣእማቲከ ኣቡነ እዝራ ክፍለ ማርያም፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ይፍታህ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራይ ኃጢአት ደምሳሲ አበሳ ወልዱ ለብሩክ ከሳቴ ብርሃን አንትሙ አቡየ ካህናት ወአቡየ ዲያቆናት ዕብራን ሳይርጎ ሕፃናት በበስምክሙ ኩኑ ፍቱሓነ ወንጹሓነ ረስየን እስኩ ኩሉን ሰማያት። እግዚኦ መሐረነ ክርስቶስ መልዓ 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሐረና፣ ብዝመጽእ ሓልወና፣ ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መልዓ 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቅሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ኣብ ዘዘለናዮ ቦታን ዕጽፍን ድርብን ኮይኑ ይውረድ። ስለ ኩሉ እግዚኣብሔር ምስጋና ይብጽሓዮ። ግዜኹም ይባርኽ፣ ኣገልግሎትኩም ይባርኽ፣ ህይወትኩም ይሓሉ፣ ጉልበትኩም የጽንዕ። እቲ ኩሉ ክንመሃሮ ዘምሰና ድማ ንዓና ኢልና ወሲድና ኩልና ክንጥቀመሉ፣ ከነስተንትነሉ፣ ድምፂ ኣምላኽና ኣለሊና መገዲ ኣምላኽና ክንሕዘሉ ድማ እግዚኣብሔር ንኩልና ይሓግዘና። ብሩኽ ለይቲ። ቃለ ህይወት የስማዓልና ኣቦታትና፣ ኩልኹም ደሓን ሕደሩ። ኣዚና ነመስግን። ንኩልና፣ ንኩልና ቃለ ህይወት። ቃለ ህይወት፣ ቃለ ህይወት የስማዓልና ኣቦና። ተጸለየ ጸሎት ኣብ ቅድሚ እግዚኣብሔር ዓሪጉ መዓት ዘቑርር፣ ምሕረት ዘውርድ፣ በረኸት ዘብዝሕ ይግበረልና። ኣሜን። ኩልኹም ነዚ ቅድስቲ ቤተ ክርስቲያን ትህቦ ኣገልግሎት ኣብ ዘዘለኹሞ ኣብ ኩሉ ኩርናዓት ዓለም ኮንኩም ብኣንቃድዎን ብጥብኣትን ክትከታተልዎ ዘምሰኹም፣ እቲ ብሕቡእ ዝርኢ እግዚኣብሔር እሴተ ጻድቃን ዓስበ ትሑታን ይኽፈልኩም ትብል ቅድስቲ ቤተ ክርስቲያን። ከምቲ ናብዚ ሰዓት እዚ ብደሓነ ሰላም ዓቂቡ ብጥዕና ብበረኸት ዘብጽሓና፣ ንዝመጽእ ጉባኤና ኸዓ ብደሓነ ሰላም ዓቂቡ ናብኡ ዝበጽሕ ትንፋስ ክህበና ናይ እግዚኣብሔር ቅዱስ ፍቓድ ይኹነልና። ብሰላም እተው፣ ብሰላም።